ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ፈቃር ኣምላኽ ኢኻ። ዘይትጽገብ ዘይትምኖ ኢኻ። ዘይትጽገብ ዘይትምኖ። ሃሌሉያ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ርሕሩሕ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ኣይጸግበካን ኣመስግነካ፣ ኣይጸግበካን ተዘመርኩልካ፣ ኣይጸግበካን ኣመስግነካ፣ ኣመስግነካ፣ ተመስገን። ኣይጸግበካን ዘመርኩልካ፣ ዘይትጽገብ ዘይትምኖ ፈቃር ኣምላኽ ኢኻ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ። የሱስ። ሃሌሉያ። ዘይትጽገብ ዘይትምኖ ኣመስጊንና ዘይንጸግበካ እግዚኣብሔር። ዘይትጽገብ ዘይትምኖ ኣምላኽ ኢኻ። ዘይትጽገብ ዘይትምኖ ምሕረተኛ ኢኻ። ተመስገን፣ ተመስገን፣ ተመስገን። ምሕረትካ ሓሲብና ነመስግነካ ኣሎና። ሓለዋኻ እንዳዘከርና ነመስግነካ ኣሎና። ሃሌሉያ። ንኹሉ ተኣምራትካ መታን ከዘንቱስ ኢሉ፣ ሃሌሉያ፣ ንመሰዊኢታትካ ይዞር ኣለኹ ኢልዎ። እግዚኣብሔር ይባረኽ። ዝገበረልና ተኣምራት ምድሓን፣ ሃሌሉያ፣ ሃሌሉያ። ክንሓስቦ ከለና በቃ በእምሮ ተዘሚርናዮ፣ ዋላ ተጸብጸብናዮ፣ ተሓሰብናዮ፣ ቃላት ንስእነሉ ምድሓንና። ሃሌሉያ፣ ሃሌሉያ። ንዕኡ እንዳሓሰብና ነመስግነካ ጎይታ። ሃሌሉያ። ኢየሱስ ተመስገን። ንዓኻ ምምላኽ ክንደይ ሰናይ እዩ፣ ስምካ ምውዳስ ክንደይ ጥዑም እዩ። ዓቢ ኢኻ፣ ክቡር ኢኻ እንዳበልኩ፣ ኩል ግዜ የምልኸካ ኣለኹ። ዓቢ ኢኻ፣ ክቡር ኢኻ እንዳበልኩ፣ የሱሰይ ኣምልኸካ ኣለኹ። ንዓኻ ምምላኽ ክንደይ ሰናይ እዩ፣ ስምካ ምውዳስ፣ ሃሌሉያ፣ ክንደይ ጥዑም እዩ። ዓቢ ኢኻ፣ ክቡር ኢኻ እናበልኩ፣ ኩል ግዜ ኣኽብረካ ኣለኹ። ዓቢ ኢኻ፣ ክቡር ኢኻ እናበልኩ፣ የሱሰይ። መንክርን ድንቅን ጌርካ ፈጢርካኒ ኢኻ እሞ ከማስወካ እየ። ግብርታትካ መስተንክር እዩ፣ ነፍሰይ እውን ኣጸቢቓ ትፈልጦ። ብሕቡእ ምስ ተፈጠርኩ፣ ኣብ ከርሲ ምድሪ ምስ ተኣለምኩ፣ ኣዕጽምተይ ኣይተኸወላኻን። ኣዒንተይ ድቂ ከለኹ ረኣያኒ። እተን ምዱባት መዓልታተይ ሓንቲ እኳ ከይነበረት፣ ኩለን ኣብ መጽሓፍካ ተጻሓፋ። ዎ ኣምላኽ፣ ሓሳባትካስ ንኣይ ክንደይ ክቡር እዩ። ሃሌሉያ። ቁጽሩስ ክንደይ ዓቢ እዩ። እንተ ቆጸርክዎ ካብ ሑጻ ይበዝሕ። እንተ ነቓሕኩ እውን ገና ምሳኻ እየ። ዎ ኣምላኽ ኢሉ እግዚኣብሔር ይመስገን። ትሕት ኢልና ሽዑ ዎ ኣምላኽ ኢሉ፣ ሃሌሉያ። ኣብ ሰማይ ኢሉ ኣብ ካልእ፣ ኣብ ሰማይ ንዓኻ ካብ ረኸብኩስ ኣብ ምድሪ ዝደልዮ የብለይን ኢሉ እግዚኣብሔር ይመስገን። ዎ ኣምላኽ፣ ሓሳባትካ ንዓይ ክንደይ ክቡር እዩ። ነፍሰይ ከኣ ኣጸቢቓ ነዚ ትፈልጦ እያ ኢሉ እግዚኣብሔር ይመስገን። ነቲ ዝተገበረልና፣ ነቲ ዝበጻሕናዮ ጎይታ ዝገለጸልና ምድሓን እንዳዘከርና ንእግዚኣብሔር ከነመስግኖ ኢና። እግዚኣብሔር ይባረኽ። ሃሌሉያ። በቃ ብዘይ ብኣኻ፣ ንስኻ ኢኻ ሰናይና፣ ንስኻ ኢኻ ኣምላኽና፣ ንስኻ ኢኻ ዕጋበትና እንዳበልና ብመዝሙር ልዕል ከነብሎ ኢና። እግዚኣብሔር ይባረኽ። ኣብ ሰማይ ንዓኻ ካብ ረኸብኩ ኣብ ምድሪ ዝደልዮ የለን። እግዚኣብሔር ይመስገን። ሃሌሉያ። በዚ መዝሙር እዚ ጌርና ልዕል ከነብል ኢና። በቃ ሰብ ከመይ ገይሩ ብዛ ምድሪ ብዘይ ብኣኻ ይነብር ክንብሎ ኢና። ሃሌሉያ። ንስኻ ተዘየለኻ፣ ንስኻ ተዘይረዲእካዮ። ሃሌሉያ። ምስ ጠዓመና እንተደሊና ኮፍ ክንኢልና ወይ ጠጠው ኢልና፣ እግዚኣብሔር ይመስገን። ሃሌሉያ። ኢየሱስ። ኣሎካ ዕረፍቲ፣ ኣሎካ ዕረፍቲ፣ ስለዚያ ነፍሰይ ንዓኻ ትደሊ። ኣሎ ባኻ ሰላም፣ ብዙሕ ብዙሕ ሰላም፣ ኣእምሮ ዝሓልፍ ዝረስዕ መከራ። ኣሎካ ዕረፍቲ፣ ኣሎካ ዕረፍቲ፣ ስለዚያ ነፍሰይ ንዓኻ ትደሊ። ኣሎ ባኻ ሰላም፣ ብዙሕ ብዙሕ ሰላም፣ ኣእምሮ ዝሓልፍ ዘረስዕ መከራ። ኣሎካ ዕረፍቲ፣ ኣሎካ ዕረፍቲ፣ ስለዚያ ነፍሰይ ንዓኻ ትደሊ። ኣሎ ባኻ ሰላም፣ ብዙሕ ብዙሕ ሰላም፣ ኣእምሮ ዝሓልፍ ዘረስዕ መከራ። ከመይ ኢሉ ነብር ሰብ ብዘይ ባኻ? ከመይ ኢሉ ክሎ ኣብዛ ምድሪ እዚኣ? ከመይ ኢሉ ነብር ሰብ ብዘይ ባኻ? ከመይ ኢሉ ክሎ ኣብዛ ምድሪ እዚኣ? ኣነስ ኣይክእልን፣ ኣነስ ኣይክእልን ንኻሊእ እኳ። ናይ ህይወተይ ሃፋፍ ትመልኣለይ ንስኻ እንዲኻ። ኣነስ ኣይክእልን፣ ኣነስ ኣይክእልን ዋላ ክሓስሞ። ዘይህልውናኻ ኩሉ ባዶ እዩ ባዶ። ኣነስ ኣይክእልን፣ ኣነስ ኣይክእልን ንኻሊእ እኳ። ናይ ህይወተይ ሃፋፍ ትመልኣለይ ንስኻ እንዲኻ። ኣነስ ኣይክእልን፣ ኣነስ ኣይክእልን ዋላ ክሓስሞ። ዘይህልውናኻ እምበር ባዶ እዩ ባዶ። ከመይ ኢሉ ነብር ሰብ ብዘይ ባኻ? ከመይ ክምለስ ኣይክእል ንኻሊእ ትካል። ህይወተይ ሃጓፍ ትመልኣለይ ንስኻ እንዲኻ። ኣነስ ኣይክእልን፣ ኣነስ ኣይክእልን ዋላ ክሓስቦ፣ ዘይህልውናኻ ምንባር ባዶ እዩ ባዶ። ኣነስ ኣይክእልን፣ ኣነስ ኣይክእልን ንኻሊእ ትካል። ህይወተይ ሃጓፍ ትመልኣለይ ንስኻ እንዲኻ። ኣነስ ኣይክእልን፣ ኣነስ ኣይክእልን ዋላ ክሓስቦ፣ ዘይህልውናኻ ምንባር ባዶ እዩ ባዶ። ትፈልጦ እንዲኻ ንልበይ፣ ትፈልጦ እንዲኻ ንውሽጠይ፣ ኣነ ከም ዘይዓግብ ብዘይ መንፈስካ፣ ኩል ግዜ ጽምኣተይ የሱስ ኢኻ። ትፈልጦ እንዲኻ ትድሌተይ፣ ትፈልጦ እንዲኻ ትጽማተይ፣ ካልእ ከም ዘይዓግብ ብዘይ ክብርኻ፣ ኩል ግዜ ጽምኣተይ የሱስ ኢኻ። ትፈልጦ እንዲኻ ንድሌተይ፣ ትፈልጦ እንዲኻ ትጽማተይ፣ ካልእ ከም ዘይዓግብ ብዘይ መንፈስካ፣ ኩል ግዜ ጽምኣተይ የሱስ። ትፈልጦ እንዲኻ ትድሌተይ፣ ትፈልጦ እንዲኻ ንማተይ፣ ኣነ ከም ዘይዓግብ የሱስ፣ ኩል ግዜ ጽምኣተይ የሱስ። ሃሌሉያ። ጽምኣትና ንስኻ ኢኻ ጎይታ፣ ተዕግበና ንስኻ ኢኻ የሱስ፣ ዕረፍትና ንስኻ ኢኻ ጎይታ። ካብ ዝፈልጠካ ካብ ንእስነተይ ንስኻ እንዲኻ ንዓይ ልበይ ሃረቱ ንመንፈስካ ንዘለኣለም ምርጫ ኢኻ። ካብ ዝፈልጠካ ካብ ንእስነተይ ንስኻ እንዲኻ ንዓይ ጽምኣተይ። ኣነ ዝደሊ ንዓኻ ልበይ ሃረርቱ ንመንፈስካ ንዘለኣለም ምርጫ ኢኻ። ካብ ዝፈልጠካ ካብ ንእስነተይ ንስኻ እንዲኻ ንዓይ ጽምኣተይ። ኣነ ዝደሊ ንዓኻ ልበይ ሃረርቱ ንመንፈስካ ንዘለኣለም ምርጫ ኢኻ። ትፈልጦ እንዲኻ ንልበይ፣ ትፈልጦ እንዲኻ ንድሌተይ፣ ብኻልእ ከም ዘይዓግብ ብዘይ መንፈስካ፣ ኩል ግዜ ጽምኣተይ የሱስ። ትፈልጦ እንዲኻ ትድሌተይ፣ ትፈልጦ እንዲኻ ንጽማተይ፣ ካልእ ከም ዘይዓግብ ብዘይ መንፈስካ፣ ኩል ግዜ ጽምኣተይ የሱስ። ትፈልጦ እንዲኻ ትድሌተይ፣ ትፈልጦ እንዲኻ ጽማተይ፣ ካልእ ከም ዘይዓግብ ብዘይ ክብርኻ፣ ኩል ግዜ ጽምኣተይ የሱስ። ሃሌሉያ የሱስ። ዓመታተይ ኩሉ እበካ፣ ከምዚ ኢለ ኣይሕለፋ ከየኽበርኩኻ። ድሌተይ ክብሪ ኣብ ኩሉ ዘመነይ ክሳብ ዘለኹ ኣብዛ ምድሪ። ዓመታተይ ኩሉ እበካ ኣይሕለፋ ከየኽበርኩ። ተገሊጹ ክሪ ናትካ ክብሪ ኣብ ኩሉ ዘመነይ ክሳብ ዘለኹ ኣብዛ ምድሪ። ዓመታተይ ኩሉ እበካ ኣይሕለፋ የኽበርኩ። ተገሊጹ ክሪ ናትካ ክብሪ ኣብ ኩሉ ዘመነይ ክሳብ ዘለኹ ኣብዛ ምድሪ። ኢየሱስ ብዓመታትና ኢየሱስ። ኢየሱስ። መንፈስካ ንዓይ ይሕሸኒ፣ መንፈስካ ንዓይ ይበልጸኒ፣ ንስኻ ንዓይ ይሕሸኒ፣ መንፈስካ ንዓይ ይበልጸኒ። መንፈስካ ንዓይ ይሕሸኒ፣ ንስኻ ንዓይ ትበልጸኒ፣ መንፈስካ ንዓይ ይሕሸኒ፣ ንስኻ ንዓይ ትበልጸኒ። መጼ ደሌ፣ መጼ ደሌ፣ መጼ፣ መጼ ደሌ። ንገሮ እስኪ። መንፈስካ ንዓይ ይሕሸኒ፣ ንስኻ ንዓይ ትበልጸኒ፣ መንፈስካ ንዓይ ይሕሸኒ፣ ንስኻ ንዓይ ትበልጸኒ። መጼ ደሌ፣ መጼ ደሌ፣ መጼ፣ መጼ ንዓኻ ደሌ፣ መጼ ደሌ፣ ንዓኻ ጸሚኤ፣ መጼ ደሌ፣ መጼ የሱስ። ትምረጽ ካብ ኣእላፋት ብሩር ወርቅን ህላዌኻ፣ ሓለፋ ኣለዎ የሱሰይ ምዃን ምሳኻ። ትምረጽ ካብ ኣእላፋት ብሩር ወርቅን ህላዌኻ፣ ሓለፋ ኣለዎ የሱሰይ ምዃን ምሳኻ። እምረጽ ካብ ኣእላፋት ብሩር ወርቅን ህላዌኻ፣ ሓለፋ ኣለዎ የሱሰይ። እምረጽ፣ እምረጽ ካብ ኣእላፋት ብሩር ወርቅን ህላዌኻ፣ ሓለፋ ኣለዎ የሱሰይ። መንፈስካ ንዓይ ይሕሸኒ፣ ንስኻ ንዓይ። ትሕሸኒ፣ ንስኻ ንዓይ ትበልጸኒ። ኣባ፣ ንዓኻ ንጸምእ ጎይታ። ዕጋበትና ንስኻ ኢኻ የሱስ። ቅዱስ፣ መንፈስ ቅዱስ፣ ሎሚ ማእከልና ክበር፣ ክብርኻ ማእከልና ይገለጽ። ሃሌሉያ። ካብ ኩሉ ዝበልጽ፣ እቲ ካብ ኩሉ ዘዕግብ፣ እቲ ካብ ኩሉ ዝበለጸ መንፈስካን ህላውነትካን። መንፈስካ ንዓይ ይሕሸኒ፣ ንስኻ ንዓይ ትበልጸኒ። ይሕሸኒ፣ ንስኻ ንዓይ ትበልጸኒ፣ ንስኻ ንዓይ ትሕሸኒ፣ መንፈስካ ንዓይ ይበልጸኒ። ይምረጽ ካብ ኣእላፋት ብርን ወርቅን ህላዌኻ፣ ሓለፋ ኣለዎ የሱሰይ ምዃን ንስኻ። ይምረጽ ካብ ኣእላፋት ብርን ወርቅን ህላዌኻ፣ ሓለፋ ኣለዎ የሱሰይ ምዃን ንስኻ። ይምረጽ ካብ ኣእላፋት ብርን ወርቅን ህላዌኻ፣ ሓለፋ ኣለዎ የሱሰይ ምዃን ንስኻ። ሃሌሉያ የሱስ፣ የሱስ ይባረኽ። እንድርያስ ንጴጥሮስ ንመሲሕ ረኺብናዮ ኢሎም ምስ ነገሮስ፣ ኣብቲ ዘለዎ ከይዶም ምስኡ ክርእይዎ ኢሎም ከይዶምስ እንታይ ይብለና ናይ እግዚኣብሔር ቃል? ምሉእ መዓልቲ ኸኣ ምስኡ ወዓሉ። ሃሌሉያ። የሱስ ምስ ቀረብካዮ ዘይሰድድ ጎይታ። ኢየሱስ። እባ፣ ክብርና ኢኻ ንስኻ የሱስ። ሃሌሉያ የሱስ። ክብሪ ኩሉ ንዓኻ ይኹን ጎይታ፣ ተመስገን። ምሳና ስለ ዘለኻ ተባረኽ። መንፈስ ቅዱስ ልዕል በል። ሃሌሉያ፣ ተባረኽ የሱስ። Thank you, Jesus. መዝሙር ጌርና ልዕል ክነብሎ ኢና ንጎይታ። ጌና እግዚኣብሔር ይባረኽ። ሃሌሉያ፣ እግዚኣብሔር ኣሎ ምሳና። ኣሜን። ክሳዕ መወዳእታ ኣነ ምሳኹም እየ ዝበለና ቃሉ፣ እሱ ኣይሓድገናን እዩ፣ ኣይጥንጥነናን እዩ ኸዓ። እግዚኣብሔር ይባረኽ። ሃሌሉያ። ንሱ ኣቦና፣ ንሱ ጓሳይና፣ ንሱ መዕረፊና፣ ንሱ ጽላልና፣ ንሱ ኩሉን ብኹሉን ዝኾነልና እግዚኣብሔር ይመስገን። ሃሌሉያ። ሃሌሉያ። ክብሪ ንእግዚኣብሔር ይኹን። ኣሜን። ሃሌሉያ። ደስ ዝበለና በዚ ጎይታ እዚ እግዚኣብሔር ይመስገን። ነዚ ሎሚ ንዕኡ ደሊና ዝመጻና ጎይታ ብኡ ደስ ዝበለና። ሃሌሉያ። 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 ልቢ ቶም ንእግዚኣብሔር ዝደሊ እንታይ ኢሉ ይተሓጎስ። ሃሌሉያ። ውሽጥና ሕጉስ ኢልና ንእግዚኣብሔር ክብሪ ክንህቦ ኢና። ሃሌሉያ። ብጣቕዒት። እስኪ ብጣቕዒት፣ ጣቕዒት ሙዚቃ። የሱስ። እስኪ እንደገና ብሙዚቃ ነዚ ጎይታ ልዕል፣ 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 ልዕል። ኣቦ ከም ዘለዋ ነብሰይ ምስ ፈለጠት፣ ባህ ኢልዎ ልበይ በቃ ዓሪፉ። ጓሳ ከም ዘለዋ ነብሰይ ምስ ፈለጠት፣ ባህ ኢልዎ ልበይ በቃ ዓሪፉ። ጓሳ ጓሳ ከም ዘለዋ ነብሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ኣቦ ከም ዘለዋ ነብሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ፣ ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ። መመሊሰ እብል ተመስገን፣ መመሊሰ እብል ተባረኽ፣ መመሊሰ ሰይ፣ መመሊሰ እብል ተባረኽ፣ መመሊሰ መመሊሰ እብል ተመስገን፣ መመሊሰ እብል ተባረኽ፣ መመሊሰ መመሊሰ እንደገና ሰይ፣ ሰይ፣ ሰይ። እብል ተባረኽ፣ ጓሳ ከም ዘለዋ ነብሰይ ባህ ኢልዎ ውሽጠይ በቃ ዓሪፉ። ኣቦ ከም ዘለዋ ነብሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ጓሳ ዘለዋ ነብሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ኣቦ ከም ዘለዋ ነብሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ፣ ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ። መመሊሰ እብል ተመስገን፣ መመሊሰ እብል ተባረኽ፣ መመሊሰ እብል ተመስገን፣ መመሊሰ እብል ተባረኽ፣ መመሊሰ እብል ተመስገን፣ መመሊሰ እብል ተባረኽ። መዝሙር ኣሎኒ ኣብ ውሽጠይ፣ መዝሙር ኣሎኒ ከናፍረይ፣ መዝሙር ኣሎኒ ኣብ ውሽጠይ ዝስውኦ ንኣምላኸይ። ምስጋና ኣሎኒ ኣብ ልበይ፣ ምስጋና ኣሎኒ ከናፍረይ፣ ምስጋና ኣሎኒ ኣብ ውሽጠይ ዝስውኦ ንኣምላኸይ። ኣምልኾ ኣለኒ ኣብ ውሽጠይ፣ ኣምልኾ ኣለኒ ከናፍረይ፣ ኣምልኾ ኣለኒ ኣብ ውሽጠይ ዝስውኦ። እልልታ ኣሎኒ ኣብ ውሽጠይ፣ እልልታ ኣሎኒ ከናፍረይ፣ እልልታ ኣሎኒ ኣብ ውሽጠይ ዝስውኦ። መዝሙር፣ መዝሙር ኣሎኒ ኣብ ውሽጠይ መዝሙር ኣሎኒ፣ ከናፍረይ መዝሙር ኣሎኒ ኣብ ውሽጠይ ዝስዎ ንኣምላኸይ። ምስጋና ኣሎኒ፣ ምስጋና ኣሎኒ ከናፍረይ፣ ምስጋና ኣሎኒ ኣብ ውሽጠይ ዝስዎ ንኣምላኸይ። ኣምልኾ ኣለኒ ኣብ ውሽጠይ፣ ኣምልኾ ኣለኒ ከናፍረይ፣ ኣምልኾ ኣለኒ ኣብ ልበይ ዝስዎ ንኣምላኸይ። እልልታ ኣሎኒ፣ እልልታ ኣሎኒ ከናፍረይ፣ እልልታ ኣሎኒ ኣብ ውሽጠይ ዝስዎ ንኣምላኸይ። እልል ክብል፣ እልል ክብል፣ እልል፣ እልል ክብል፣ እልል፣ እልል ክብል፣ እልል ክብል፣ እልልታ እስኪ እንደገና። እልል ክብል፣ እልል ክብል። ሰናይ ዘበለ ዘጽበኒ ንሱ፣ ኣብ ቅድሚ ጸላእተይ መኣዲ ሰሪዑ፣ ብጽቡቕ ዘበለ ዘጽበኒ ንሱ፣ ኣብ ቅድሚ ጸላእተይ መኣዲ ሰሪዑ፣ ብሰናይ ዘበለ ዘጽበኒ ንሱ፣ ኣብ ቅድሚ ጸላእተይ መኣዲ ሰሪዑ፣ ብጽቡቕ ዘበለ ንሱ፣ ኣብ ቅድሚ ጸላእተይ መኣዲ ሰሪዑ፣ ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ፣ ልበይ ብጎይታ ዓሪፉ፣ ልበይ ብየሱስ። ዝዓረፈ ልቡ፣ ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ፣ ልበይ ብጎይታ ዓጊቡ፣ ልበይ ብየሱስ ዓጊቡ። መመሊሰ እብል ተመስገን፣ መመሊሰ እብል ተባረክ፣ መመሊሰ እብል ተመስገን፣ መመሊሰ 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 እብል ተባረክ፣ መመሊሰ እብል ተመስገን፣ መመሊሰ እብል ተባረክ፣ መመሊሰ፣ መመሊሰ እብል ተመስገን፣ መመሊሰ እብል ተባረክ፣ መመሊሰ እብል ተመስገን፣ መመሊሰ እብል ተባረክ። ከመስግኖ ዓቢ ነገር ገይሩለይ እሞ እግዚኣብሔር እባርኾ። ሃሌሉያ፣ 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 እሰይ፣ ሃሌሉያ። እልል ክብል፣ እልል፣ እልል ክብል፣ እልል፣ እልል ክብል፣ እልል፣ እልል ክብል፣ እልል። መዝሙር ኣሎኒ ኣብ ልበይ፣ መዝሙር ኣሎኒ ከናፍረይ፣ መዝሙር ኣሎኒ ኣብ ውሽጠይ ዝስምዖ ንኣምላኸይ። ምስጋና ኣሎኒ፣ ምስጋና ኣሎኒ ከናፍረይ፣ ምስጋና ኣሎኒ ኣብ ውሽጠይ ዝስምዖ ንኣምላኸይ። ኣምልኾ ኣለኒ፣ ኣምልኾ ኣለኒ፣ ኣምልኾ ኣለኒ ኣብ ውሽጠይ ዝስምዖ። እልልታ ኣሎኒ፣ እልልታ ኣሎኒ ከናፍረይ። እስከ እልልታና፣ እልልታ እንደገና። እልልታ ኣሎኒ፣ እልልታ ኣሎኒ ከናፍረይ፣ እልልታ ኣሎኒ ኣብ ውሽጠይ ዝስምዖ ንኣምላኸይ። እልል ክብል፣ እልል ክብል፣ እልል ክብል፣ እልል። ኣብ ጉባኤ ህያዋን ድምፂ ዕልልታ ኣሎ። ሃሌሉያ። ኣብ ዝደሓነ ጉባኤ ዕልልታ ኣሎ። ሃሌሉያ። ኢየሱስ። ሃሌሉያ። ዓቢ ነገር ገይሩለይ እሞ ንእግዚኣብሔር እባርኾ። ክቡር ነገር ገይሩለይ እሞ ንእግዚኣብሔር እባርኾ። ዓቢ ነገር ገይሩለይ እሞ ንእግዚኣብሔር እባርኾ። ሃሌሉያ፣ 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 ሃሌሉያ። ክንጽሊ ኢና። ቅዱስን ዘላለማዊ ብሩኽን ዝኾንካ እግዚኣብሔር ኣምላኽና፣ ብጎይታ ብኢየሱስ ክርስቶስ ስም ክብሪ ንበካ ኣለና። እግዚኣብሔር ኣቦየ፣ እዚ ዕድል እዚ ስለ ዝሃብካና፣ ስምካ ክንጽውዕ፣ ስምና ድማ መጽሓፍ ህይወት ብክርስቶስ ኢየሱስ ጌርካ ስለ ዝጸሓፍካዮ ነመስግነካ ኣለና። እግዚኣብሔር ኣቦየ፣ ንስኻ ክትምለኽ ክትውደስ ዝግብኣካ እዩ እሞ፣ ከምቲ ኣብ ሰማይ ከቢርካዮ ዘለኻ፣ ኣብዛ ምድሪ እዚኣ ድማ እግዚኣብሔር ከምኡ ክትከብር ብክርስቶስ ኢየሱስ ንጽሊ ኣለና። እግዚኣብሔር ኣቦየ፣ ብክርስቶስ ኢየሱስ ሕጂ ድማ ንዓኻ ክነመስግን፣ ቃልካ እውን ክንሰምዕ፣ ንዓኻ ክንውድስ ዕድል ስለ ዝሃብካና ከከም መልሽና ነመስግነካ። ተሪፉ ዘሎ ፕሮግራማትና ኩሉ ንስኻ ክትሓልፎ ብክርስቶስ ኢየሱስ ንጽሊ ኣለና። ሰማያት ይከፈት፣ ክብርኻ ድማ ይገለጽ። እግዚኣብሔር ፊል ክንገብረካ ተሰሚዕና፣ እግዚኣብሔር ውሽጥና መሊእና ምእንቲ ክንወጽእ ካብ ስፍራ እዚ እግዚኣብሔር ኣቦ ብምልኣት ብክብሪ ክትግለጽ ኣብ ስፍራ እዚ ንጽሊ ኣለና። እግዚኣብሔር ኣቦየ፣ በኢየሱስ ክርስቶስ ስም፣ ስምካ ኣብ ዝጽውዓሉ ንስኻ ኣለኻ እሞ ተመስገን። ስለ ቃልካ ነመስግነካ ኣለና። ብክርስቶስ ኢየሱስ ስም ኣሜን። ኢየሱስ ጎይታ እዩ። እንኳዕ ብደሓን መጻኹም። ኣሜን። ናብዚ ቅርብ በላ በዓል ኤልሲ ምእንቲ ክስማዓና ኩላህና። ኢየሱስ ጎይታ እዩ። ኣሜን። ኣምላኽ ይመስገን። እግዚኣብሔር ይባረኽ። እዛ መዓልቲ እዚኣ ዝሃበና። ኣሜን። ኣሜን ባበሉ። ስም ኢየሱስ ይባረኽ። ንቢኒ ሓወይ ናብዚ ቅድሚ ምጽውዑ ኣምላኽ ይመስገን። ባዕሉ ክፋለጥ እዩ፣ ባዕሉ ክነግረና እዩ ኩሉ ነገር ዘድሊ። ኣምላኽ ይመስገን። ጎይታ ይባረኽ። እግዚኣብሔር እንታይ ይበለና ድማ ልብና ከፊትና ክንሰምዖ ኢና። ኣሜን። እግዚኣብሔር እሙን እዩ። ጎይታ ይባርኽካ። ንዓ ፓስተር። ፓስተር ቢኒ፣ እዚ ወዲ ገዛውተይ፣ ወዲ ገጀረቲ፣ ናይ ገጀረት ዕላል ይቐኒና ብሓንሳእ ኸይድና። ጎይታ ይባረኽ። እሺ፣ thank you። ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ ንቅዱስ ስሙ ይባርኽ። ነፍሰይ ንእግዚኣብሔር ባርኺ፣ ነቲ እተገብረልኪ ሰናይ ኩሉ ኸኣ ኣይትረስዒ። ንሱ ንኹሉ ኣበሳኺ ዝሓድገልኪ፣ ንኹሉ ሕማምኪ ዝፍውስ፣ ንህይወትኪ ካብ ጥፍኣት ዝብጀዋ፣ ብሳህልን ምሕረትን ዝኽልለኪ፣ ንድሌትኪ ብጽቡቕ ነገር ዘጽግብ እዩ። ንእስነትኪ እውን ከም ንስሪ ትሕደስ። እግዚኣብሔር ንኹሎም ጥቑዓት ጽድቅን ፍትሕን ይገብር እዩ። ክብሪ ንእግዚኣብሔር ይኹን። ኣምላኽ ይመስገን፣ ኣብ ማእኸልኩም ብምርካበይ ኣዝዩ ባህ ኢልኒ። ንኣምላኽ ኣመስግኖ። ኣብዚ ደው ክብል ብቑዕ ኣይኮንኩን። ናይ ኣምላኽ ምሕረትን ናይ ኣምላኽ ጸጋን ጥራይ እዩ ደው ኣቢልኒ። ምኽንያቱ፣ ሓለፋ ኩልኻትኩም ንርእሰይ ስለ ዝፈልጣ ማለት እዩ። ስለዚ፣ ምሕረት ኣምላኽን ጸጋ ኣምላኽን ስለ ዝበዝሐ ከምዚ ኢልና ተራኺብና ኣለና። ኣምላኽ ዝተመስገነ ይኹን። ብዛዕባ ርእሰይ ብዙሕ ነገር ዝብሎ የብለይን። ኣለኒ ዝብሎ ታሪኽ ናይ የሱስ ታሪኽ ጥራይ እዩ። ስለዚ እቲ ጽቡቕ ኣብ ህይወተይ ዘሎ ዝብሎ ንሱ ዝገበሮ እዩ። ግን ቢንያም እየ ዝበሃል፣ ነዊሕ ግዜ ኣብ ላስ ቬጋስ ነገልግል ነይርና፣ 17 ዓመት ዝኣክል። ሕጂ እዚ 2 ዓመት ድማ ናብ ዳላስ ሙቭ ጌርና ኣብ ዳላስ ኣለና ማለት ኢና። በዓልቲ ቤት ኣላትኒ፣ ኣርባዕተ ቆልዑ ድማ ኣለውኒ ማለት እዩ። ኣምላኽ ይመስገን። እዚኣ ተይለ ትኣኽለኒ እያ ማለት እዩ። ንዓኻትኩም ኣመስግነኩም ማለት እዩ። ድሕሪ እግዚኣብሔር ነቲ መሪሕነት ናይ ቤተ ክርስቲያን የመስግኖ፣ ዕድል ስለ ዝኸፈትኩምለይ ኣምላኽ ይመስገን። እቲ ቀንዲ መምጽኤይ ጽባሕ ክዛረብ እየ። መጽሓፍ፣ ንእሽተይ መጽሓፍ ኣላትኒ ማለት እዩ። ንዓ ከፋልጠኩም እየ ማለት እዩ። ሎም መዓልቲ ግን፣ ብዛዕባ ወንጌል ዝምልከት፣ ክንመሃር ኢና። ክንመሃር ጥራይ ዘይኮነስ ስትራቴጂ ክንወስድ ኢና፣ ማለት እዩ። ጽባሕ ኣብቲ ናይ ንግሆ፣ መልእኽቲ ኣለኒ። እቲ መልእኽተይ ኣብ ልበይ ዘሎ ከካፍለኩምን እየ። ብዛዕባ እቲ መጽሓፍ ድማ ክዛረብ እየ። ኣምላኽ ዝተመስገነ ይኹን። ሓጻር ጸሎት ክንጽሊ እሞ ናብቲ ትምህርትና ክንከይድ ኢና። እስኪ መጽሓፍ ቅዱስ ዘለኩም ሰባት መጽሓፍ ቅዱስኩም፣ መጽሓፍ ቅዱስ ከምዚ መጽሓፍ፣ ወረቐት መጽሓፍ ቅዱስ፣ ክብሪ ንጎይታ ይኹን። እዚ መጽሓፍ ቅዱሰይ እስከ በሉ። ቃል ኣምላኽ ድማ እዩ። ንእግረይ መብራህቲ፣ ንመገደይ ድማ ብርሃን። በዛ መዓልቲ ብዝነቕሐ ኣእምሮ፣ ዝተኸፍተ ልቢ ቃሉ ክሰምዕ መጺአ ኣለኹ። ጎይታ ነመስግነካ ኣለና፣ ኣብ ማእኸልና ስለ ዘለኻ። ቃልካ ክንመሃር ደገ ቃልካ ክፈተልና። ቃልካ እዩ ህይወት ዝህበና፣ ዝፍውሰና፣ ዘጸናንዓና፣ ንምስሊ ወድኻ የሱስ ክንመስል ዝገብረና ንሱ እዩ እሞ፣ ብቓልካ መሃረና። ብሽም የሱስ ኣሜን። ኦኬ፣ መጽሓፍ ቅዱስና ኣብ ቀዳማይ ተሰሎንቄ ምዕራፍ 2 ፍቕዲ 11ን 12ን። ናይዚ ሎም መዓልቲ እዚ ምሸት እዚ ንገብሮ ዘለና ፕሮግራም ዕላማ፣ ክልተ ዕላማ ኣለዋና ማለት እየን። ተቐዳመይቲ ዕላማና ነቲ ኣምላኽ ዝጸውዓና ጽውዓ ንዕኡ ክትነቓቕሑ፣ ክትበራትዑ ምግባር እዩ። ማለት ሞቲቬት ንምግባር እዩ ተቐዳመይቲ ዕላማ ማለት እዩ። እታ ካልኣይቲ ዕላማና ድማ ከም ሰዓብቲ ናይ ክርስቶስ፣ ከም ቤተሰብ ኣምላኽ፣ ከም ቤተ ክርስቲያን ድማኒ ኮፍ ኢልና እዚ ንኸዶ ዘለና ክንሓስብ እሞ፣ ስትራቴጂ ዶ ምቕያር የድልየና እዩ ወይ ድማ መደብ ዶ ምውፃእ የድልየና እዩ ኢልናሲ፣ ቻለንጅ ዝገብረና መደብ ሒዝና ክንከይድ። ኣሜን ዶኒ? ስለዚ ናይ ሎም መዓልቲ ስቕ ዘብለና፣ ክንሓስብ ዝገብረና እምበር፣ ማለት ሃሌሉያ ዘብለና መልእኽቲ ኣይኮነን ማለት እዩ። ከነንብብ ኢና ኣብ ቃል እግዚኣብሔር። ከምቲ እትፈልጥዎ፣ ነቲ ንመንግስቱን ክብሩን ዝጸውዓኩም ኣምላኽ ብቑዓት ኮንኩም ክትመላለሱን ንነፍሲ ወከፍኩም ከም ኣቦ ንውሉዱ ከመይ ጌርና ንምዕደኩምን ነፋጥነኩምን ንምስክረልኩምን ነበርና ኢሉ። እግዚኣብሔር ቃሉ ይኽፈተልና። ሓደ ካብቲ ኣገልግሎት ቃል ኣምላኽ ማለት እዩ፣ ንህዝቢ ኣምላኽ ዝምዕድን ንህዝቢ ኣምላኽ ዘፋጥንን ንህዝቢ ኣምላኽ ዝምስክርን እዩ ማለት እዩ። ሕጂ እቲ ሓደ ንምስክር ኣለና ክብል ከሎ፣ ነቲ ህዝቢ ኣምላኽ ምስቲ ሓቂ ምስኡ ምግጣም ጥራይ እዩ። ነቲ ሓቂ ከም ዘለዎ ንህዝቢ ኣምላኽ ምምስካር እዩ ኣገልግሎት እቲ ቃል ማለት እዩ። ካልኣይ ከኣ ንምዕደኩም ኣለና ማለት ይመልሰካ እዩ ቃል ኣምላኽ፣ የቕንዓካ እዩ ቃል ኣምላኽ፣ የስተኻኽለካ እዩ ቃል ኣምላኽ። ኣብ ሳልሳይ ከኣ ኣብ ስራሕ ከለኻ እናኸድካ ከለኻሲ ዲስትራክት ትኸውን፣ ዝዓግት ነገር የጋጥመካ፣ ብገለ ነገር ክትዕንቀፍ ትደሊ እሞ እቲ ቃል ኣምላኽ ከኣ እንታይ ይገብረካ ማለት እዩ? የፋጥነካ ማለት እዩ። ንቕድሚት ገጽካ ክትጎይ ኣጆኻ ድፋእ እብለካ ማለት እዩ። ስለዚ እዚ ኢና ክንገብር ማለት እዩ። ነቲ ኣምላኽ ዝጸውዓኩም እትብል ቃል ኣላ፣ ኣስተውህሉላ ኢኹም። እቲ ጽውዓ ኣምላኽ ዝብል ሰፊሕ ኣርእስቲ እዩ። ኣብ ሓድሽ ኪዳን ክንሪኦ ከለና ገለ ሸውዓተ ጽውዓታት ረኺበ ኣለኹ ኣብ ሓድሽ ኪዳን። ሕጂ ብዛዕባ ግልና ዘይኮነ ግን ቤተ ክርስቲያን ተጸዊዓትሉ ዘላ ዕላማ፣ ከምቲ ኩላትና እንፈልጦን ዝተምሃርናዮን ሰለስተ ንጹራት ዕላማ ኣለዋ ቤተ ክርስቲያን። ናይዛ ሎካል ቤተ ክርስቲያን ይኹን ናይታ ዩኒቨርሳል ቤተ ክርስቲያን ዕላማ ሰለስተ ንጹር ዕላማታት እዩ። ተቐዳማይ ዕላማ ናብ ሰማይ ዘቕንዐ ዕላማ እዩ። እዚ ኸኣ እቲ ንኣምላኽ ዝግበር ስግደትን ኣምልኾን ማለት እዩ። እዚ ነቲ ዝተፈጠርናሉ እሞ ኸኣ ኣብ ሰማይ ኬድና እንቕጽሎ ንእግዚኣብሔር ዝኸውን መስዋእቲ፣ ከምዚ መዘምራን መሪሖሙና ኣብ ቅድሚ እግዚኣብሔር ደው ኢልና ከነመስግን ክንጽሊ ዝጸናሕና፣ ኣብ ቅድሚ ኣምላኽ ምጻም፣ ኣብ ቅድሚ ኣምላኽ ምስጋድ፣ ኣብ ቅድሚ ኣምላኽ ምፍሳስ፣ ብኣምላኽ ተመሊኽካ ምንባር ዝኣመሰለ፣ እዚ እቲ ቀዳማይ ዕላማ ናይ ቤተ ክርስቲያን እዩ። እቲ ካልኣይ ከኣ ናብ ውሽጢ እታ ማሕበር ዘቕንዐ ዕላማ እዩ። እዚ ኸኣ ናብቲ ውሽጢ ቤተ ክርስቲያን ዘቕንዐ ከኣኒ ኩላትና ብጸጋ ዝደሓና ሓጢኣተኛታት ኢና። ሓቀይ እንዴ? ስለዚ ክንድሕን ከለና ምስ ኩሉ ሽግርና፣ ምስ ኩሉ ጸገምና፣ ምስ ኩሉ ዝተበላሸወ ባህርያትና ኢና ናብ ቤት ኣምላኽ ንመጽእ። ስለዚ እቲ ናብ ውሽጢ ዘቕንዐ ናይ ቤተ ክርስቲያን ናይ ምምሃር ኣገልግሎት፣ ናይ መንፈስ ቅዱስ ስራሕ፣ ናይ ምጽንናዕን ናይ ምብርታዕን ኣገልግሎት፣ ናይ ምግሳጽ ኣገልግሎት፣ እዚ ኩሉ ኸኣ ንኣመንቲ ንክርስቶስ የሱስ ክመስሉ፣ በቲ ምጽኣተ ጎይታና ኢየሱስ ክርስቶስ ዘየስተሓፍሩ ባህሪ ናይ ኣምላኽ ዘለዎም፣ ካብ ዓለምን ዓለማውነትን ዝተፈለዩ ሰባት ምግባር ማለት እዩ። ንኣምላኽ ብቑዕ ዝኾኑ ሰባት ምዕያይ ማለት እዩ። እቲ ሳልሳይ ድማ እቲ ሎም መዓልቲ ንትንክፎ ዘለና ናብ ደገ ዘቕንዐ ዕላማ ናይ ቤተ ክርስቲያን ማለት እዩ። እቲ ናብ ደገ ዘቕንዐ ዕላማ ናይ ቤተ ክርስቲያን ድማ ኣብታ ጸልማት ዝበዝሓ፣ ሰይጣን ድማ ዝመለኻን ዘመሓዳድራን ዓለም ኢና ዘለና። ስለዚ ቤተ ክርስቲያን ጨውን ብርሃንን ኮይና ድማ እቲ መልእኽቲ ናይ ጎይታናን መድሓኒናን ኢየሱስ ክርስቶስ ናብቶም ዘይተበጽሑ ህዝብታት ምብጻሕ ማለት እዩ። እገርመኩም፣ ኩሉ ንገብሮ ኣብ ቤተ ክርስቲያን ነዘን ሰለስተ ነገራት ክወቅዕ እንተዘይክኢሉ ንገብሮ ዘበለ ኩሉ ኣይጠቅምን እዩ። ኣለኹም ዶ ምሳይ? እቲ ንገብሮ ዘበለ ኩሉ ኣብ ቤተ ክርስቲያናትና ናብ ሰማይ ዝቐንዐ ኣገልግሎትና፣ ናብ ውሽጥና ዝቐንዐ ኣገልግሎትና፣ ብዓብዩ ከኣ እቲ ናብ ደገ ዘቕንዐ ኣገልግሎትና ክንፍጽም ዘይዕጥቀና እንድሕር ኮይኑ good for nothing እዩ ማለት እዩ። ይመስለኒ ማለት እዩ። ኣብዚ ሕጂ ዘለና ኣመንቲ፣ ብፍላይ ኣብ ምዕራባዊ ዓለም ዘለና ድማ ብመጠኑ ነምልኽ ኢና። ክሳብ ክንዳይ ምስቲ መጽሓፍ ቅዱሳዊ ሓሳብ ተጋጣጢምና ኣለና ኣምላኽ ፈልጦ፣ ህድእ ኢልና ድማ ምስትውዓሉ የድልየና። ብትምህርቲ ደረጃ እውን ብዙሕ ዝዓይነቱ ትምህርቲ ዝወሓደና ኣይመስለንን ማለት እዩ። እቲ ሰኒፍናሉ ዘለና፣ ደኺምናሉ ዘለና ኤርያ ግን እቲ ናብ ደገ ዝግበር ኣገልግሎትና እዩ። ኣብ ደገ ኸድና ክንዓዮ ዝግብኣና፣ ክነስልጦ ዝግብኣና፣ ክንሰርሖ ዝግብኣና ስራሕ ኣዝዩ እናደኸመ እናደኸመ ይኸይድ ኣሎ። የሰክፈካ ድማ እዩ። ኣብዚ ቀረባ እዋን እየ ከም ዝበልኩኹም ናብ ዳላስ ሙቭ ገይረ። ገለ ኣሰስመንት ክገብር ከለኹ፣ ገለ ሰባት ክሓትት ከለኹ፣ ማለት ዳላስ ትፈልጥዎ ኢኹም፣ ካብቶም ናይ መጽሓፍ ቅዱስ በልት ዝበሃል ከተማ እዩ። ኣዝዩ ብዙሕ ቴዎሎጂካል ቤት ትምህርትታት ዘለዎ፣ ብዙሓት ቤተ ክርስቲያናት ዘለዎ ኣዝዩ ፍሉጥ ምድሪ እዩ ማለት እዩ። ኣብዘን 10 ዓመታት ከምዚ ናትና ጽቡቕ ቤተ ክርስቲያን ዝሃነጹ፣ ኣዝዩ ብዙሕ ነገራት ዝገበሩ 300 ዝኾኑ ቤተ ክርስቲያን ተዓጽዮም ኣለዉ። ክንደይ ኢለኩም ኣለኹ? እወ፣ ከምዚ ናትና ጽቡቕ ቢልዲንግ ሰሪሖም እዮም። ብዙሕ ብዙሕ ነገራት ገይሮም እዮም። ግን የፍርሃካ፣ ሓቀይ ምሽ? ስለዚ ከም ውልቀ ሰባት መጀመርታ ትም ኢልና ኮፍ ኢልና ክንሓስብ ኣለና ማለት እዩ። እዚ ንኸዶ ዘለና ኣካይዳሲ ፍሩትፉል ክገብረና ድዩ ኢልና ምሕሳብ ከድልየና እዩ። ኣብ ምንታይ ኢና ስትራቴጂ ድማ ክንቅይር ዘድልየና? ወይ ድማ ጎይታስ ናበይ ገጹ እዩ ዝመርሓና ዘሎ? እንታይ ኢና ዘይንገብር ዘለና ኢልና ምሕሳብ ምሕታት ከድልየና እዩ ማለት እዩ። ኣብዚ ከተማኹም ከመይ ይኸይድ ኣሎ እቲ ናይ ወንጌል ምዝርጋሕ ኣይፈልጥን እየ ማለት እዩ። ስለዚ ነዚ ክጠቕመና፣ ንዓይ እውን ንዓኻትኩም እውን ክጠቕመና ምእንትሲ ኣምላኽ ነቲ ዝጸውዓና ጽውዓ ንዕኡ ድማ በቃ ከፋጥነና፣ ንዑ ድማ ከባራትዓና፣ ንዑ ድማ ክምስክረልና እዩ እቲ ሓሳብ ማለት እዩ። ምናልባት ሓድሽ ነገር ከይምህረኩም እኽእል እኸውን፣ ግን ቻለንጅ ክንጋባበር ኢና ማለት ኢና። እቲ ቃል ኣምላኽ ክብድሃና እዩ ማለት እዩ። ኣብ መወዳእታ እታ ዕላማይ እንታይ እያ? በብኽልተ ሰባት ክንከውን እሞ ኣብ ዓመት ሓደ ሰብ ክመጽእ እየ ኢልናስ ኮሚትመንት ክንገብር። እዚኣ ናተይ ጎል፣ እዚኣ የሸይጠልኩም ክኸይድ ደልየ ዘለኹ ሎም መዓልቲ። ኣብ ብዙሕ ቦታታት ምሂረዮ ኣለኹ፣ ብዙሕ ቦታታት ክሳይ ገይረዮ ኣለኹ፣ እሰርሕ ድማ እዩ። ኣብ ሓደ ናይ ኣምሓርኛ ቤተ ክርስቲያን ናይ ክልተ ሰሙን ድሕሪ ናይ ሰንበት ተማሂርና ማለት ኢና። ድሕሪ ኣርባዕተ ወርሒ እታ ሰይቲ ፓስተር ደዊላትለይ ማለት እዩ። እግዚኣብሔር ይባርኽካ ኢላትኒ። ድሕሪ 15 ዓመት እቲ ቤተ ክርስቲያን ንመጀመርታ ግዜ መጠመቒ ባስካ ገዚኦም። ድሕሪ 15 ዓመት ሓደ ነፍሲ ኢኻ ኢልካናስ፣ ኣነ ጥራይ 12 ነፍሲ ምጽኤ፣ እም ካልኦት ከኣ ከምኡ ገይሮም እሞኒ፣ after 15 years 16 ሰባት ዝኾኑ ነጠምቕ ኣለና። ስለዚ ኣምላኽ ክጥቀመልና ይደሊ ኣሎ። ኣለኹም ዶ ምሳይ? ኣብዚ ከተማ እዚ እግዚኣብሔር ብኣና ገይሩ እንታይ ክገብር ደሊ ኣሎ? ክጥቀም ይደሊ ኣሎ። ግን መጽሓፍ ቅዱስ ካብ ዘፍጥረት ጀሚርና ክሳብ ራእይ ዮሃንስ ከነንብቦ ከለና ብምርጫ ዝተመልአ እዩ። ኣብታ ናይ መጀመርታ ንኣዳምን ሄዋንን ዝሃቦም ምርጫ ይህብዎም። እዚኣ ኣለሃኩም፣ እዚኣ ድማ ኣለሃኩም። ነዚኣ ተበሊዕኩም ብህይወት ክትነብሩ ኢኹም፣ ነዚኣ ተበሊዕኩም ድማ። ስለዚ ኣብ ሓድሽ ኪዳን ከኣ የሱስ መድሓኒ ኣለኩም፣ የሱስ ተመሪጽኩም ክትድሕኑ ኢኹም፣ ተዘይመሪጽኩም ድማ እንታይ ኣይኮኑን ኢኹም? ኣይክትድሕኑን ኢኹም። ስለዚ ኣብ ምርጫ ስለ ዝተመርኮሰ፣ በቃ ምስ ሓሳብ ኣምላኽን ምስ ሓሳብ ምኽሩን ተሰማሚዕና ክንገብር እግዚኣብሔር ኣምላኽ ዝተመስገነ ይኹን። እሞ ህጹጽነት ናይ ወንጌል ስለምንታይ እዩ ህጹጽ ኮይኑ፣ ወይ ድማ ስለምንታይ እዩ ኣድላይ ኮይኑ ኣብዚ ሕጂ እዋን? ኣንገብጋቢ ይብልዎ በምሓርኛ። ስለምንታይ ኢና ናብኡ ክንምለስ ዘድልየና ዘሎ? ማለት ካብ ቃል እግዚኣብሔር ምኽንያት ክህልወና ኣለዎ። እቲ ቀዳማይ ምኽንያት ጎይታ ዝኣዘዞ ትእዛዝ ስለ ዝኾነ፣ ናይ ጎይታ ትእዛዝ እዩ። ከምቲ ካልኦት ትእዛዛት ጎይታ ዝኣዘዞ፣ በቃ ኣብዚ ምድሪ እዚ መጺኡ ጎይታ የሱስ 3 ዓመትን 6 ወርሕን ትሬኒንግ ገይርዎም፣ ምሂርዎም፣ ሞይቱ ምስ ተንስአ፣ ድሕሪ ትንሳኤኡ ዝኣዘዞም ትእዛዝ እንድሕር ሃልዩ፣ ንሳ ጥራይ እያ። ኣምላኽ ዝተመስገነ ይኹን። ኧረ ኣሜን እባኒ። ሓንቲ ዓባይ ነገር ከቐምጠልኩም እየ ኣብዚኣ። ነታ ቃል ከነንብባ ኢና። ኣብ 28፣ 18 ስጋብ 20፣ የሱስ ቀሪቡ ከምዚ ኢሉ ተዛረቦም፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ ኣሎ። ስለዚ ኺዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናኣጥመቅኩም ዝኣዘዝኩኹም ኩሉ ክሕልዉ እናመሃርኩም ደቀ መዛሙርቲ ግበርዎም። እንሆ ድማ ኣነ ክሳብ መወዳእታ ዓለም ኩላ መዓልቲ ምሳኻትኩም እየ። ስለዚ እታ ክርስቶስ የሱስ ዝሃበና፣ በቃ ክንገብራ ዝተዋህበትና ትእዛዝ ስለ ዝኾነት፣ ማለት ክንእዘዞ እዩ ሂብና ማለት እዩ። ስለዚ በቲ ንጉሳዊ ትእዛዝ እዩ ኣዚዝና። በቲ ዝለዓለ ስልጣን እዩ ኣዚዝና። ምኽንያቱ መጀመርታ ክብሎም ከሎሲ፣ ኣነ ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ እዩ። በዚ ስልጣን እዚ ድማ እልእኸኩም ኣለኹ። ስለዚ ኺዱ ኢልዎም። ክገርመኩም፣ ኣምላኽ ኩሉ ግዜ ኣብ ቤቱ ኣሎ። ኩሉ ግዜ ምሳና ኣሎ። ኩሉ ግዜ ኣባና ሓዲሩ ኣሎ። ኣክቲቭሊ ምሳና ኮይኑ ክሰርሕ ዝጅምር ግን ነቲ ዕዮ ክንዓይ ከለና እዩ። እስፔሻሊ ሚሽን ማይንድ ኮይንና ነቲ ክርስቶስ ዝሃበና ነገር ንምግባር ክንወፅእ ከለና ጥራይ እዩ ኢዱ ኣብ ማእኸልና እትግለጽ፣ ሓይሉ ኣብ ማእኸልና ዝግለጽ። ወፂኦም ድማ ይብል ቃል እግዚኣብሔር፣ ወንጌል እንታይ ገበሩ? ሰበኹ ይብለና። ወፂኦም ወንጌል ሰበኹ። ሽዑ ድማ ክርስቶስ ምስኣታቶም ኮይኑ ነቲ ዝብልዎ ዝነበረ ቃል ብትእምርትን ተኣምራትን እንታይ ይገብር ነይሩ? የጽንዕ ነይሩ። ኣምላኽ ዝተመስገነ ይኹን። There is nothing ተቃውሞ የብለይን ብዛዕባ ኮንፈረንስን ብዛዕባ ምንቕቓሕን። ኣብታ ሃዋርያዊት ቤተ ክርስቲያን ግን ሓንቲ መዓልቲ ኮንፈረንስ ተገይሩ ኣይንሰምዕን ኢና። ርኢኹም ኣለኹም ግብሪ ሃዋርያት? ምኽንያቱ ኣክቲቭሊ ጎይታ ምስኣታቶም ይዓይ ስለ ዝነበረ፣ ኣብ ስራሕ ስለ ዝነበሩ ኢድ ኣምላኽ ምስኦም ነይራ፣ ፈውሲ ምስኣታቶም ነይሩ፣ ተኣምራት ምስኣታቶም ነይሩ፣ ኩሉ ነገር ምስኣታቶም ነይሩ። ሕጂ ናብ ናይ ዘመንና ቤተ ክርስቲያን ምስ መጻና ድማኒ በቃ ዝኸይድ ውሑድ እዩ፣ ዝለኣኽ ውሑድ እዩ፣ ነቲ ዕዮ ወንጌል ዝገብር ውሑድ እዩ። ስለዚ ውሑድ ስለ ዝኾነ ድማ ኢድ እግዚኣብሔር ድማ ይውሕድ። ሓይሊ ኣምላኽ ከኣ እንታይ ይገብር? ይውሕድ። ምግላጽ ናይ ክብሩ ድማ ይውሕድ እሞ፣ ስለ ዝወሓደ ቤተ ክርስቲያን ከተለዓዕሎ ትደሊ እሞ፣ ናይ ምንቕቓሕ ፕሮግራማት ትገብር ማለት እዩ። ናይ ፈውስን ናይ ደሊቨራንስን ኮንፈረንስ ትገብር። ኣለኹም ዶ ምሳይ? ናይ ሓርነት ኮንፈረንስ ትገብር። እዚ ዝዓበየ በቃ ክንምለስ እንድሕር ኮይኑ፣ እንታይ እዮም ገይሮም? እታ ሃዋርያዊት ቤተ ክርስቲያን ዝተዓወቱስ እንታይ እዮም ገይሮም? ከመይ ገይሮም እዮም ነቲ ጎይታ ዝሃቦም ትእዛዝ ክፍጽምዎ ክኢሎም? ከመይ ገይሩ እዩ ጎይታ ኣብኣታቶም ዝዓዪ ዝነበረ? ከመይ ገይሩ እዩ ክብሪ ኣምላኽ ኣብ ማእከሎም ዝመላለስ ነበረ ኢልና ክንሓትት እሞ፣ እቲ ንሳቶም ዝገብርዎ ዝነበሩ ክንገብር። እቲ ኣባታቶም ዝሰርሐሎም ሓቂ ምስጢር፣ እቲ ምኽሪ ኣምላኽ ኣባና ክሰርሕ ዘመና ዘይልውጦ ሓቂ ስለ ዝኾነስ ንዑ ክንገብር ኣምላኽ ዝተመስገነ ይኹን። እታ ካልኣይቲ ስለምንታይ ኢና ክንሓስብ ዘድልየና? ኣብ ኢድና በጺሑ ኣሎ ሕድሪ ወንጌል። ኣለኹም ዶ ምሳይ? እንተስ በቲ እንተስ በቲ ኣብ ኢድና በጺሑ ኣሎ። እንዳበለ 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 እንተስ ከነልምዖ ዲና፣ እንተስ ክንቀትሎ፣ እንተስ ከነመሓላልፎ ዲና፣ እንተስ ኣብ ኢድና ክሞተና፣ እታ ሕድሪ ወንጌል ናባና እንታይ ኮይና እያ? በጺሓ ኣላ። ብብዙሕ ዋጋ፣ ኣትሊስት ኣብ ሃገርና ወንጌል ካብ ዝኣቱ ምልስ ኢልና ንርኣዮ፣ ዝተኸፍለ ዋጋታት ብዙሕ እዩ። ዝተኸፍለ መስዋእትነታት በዚሕ እዩ። ብዙሕ እዩ። እዞም ኣቦታት እምነት እዚኣቶም በቃ ኢሎም ኣባና ኣብጺሖሞ ኣለዉ፣ ብዙሕ ነገር ከፊሎም ማለት እዩ። ከምዚ ኢልዎ ሃዋርያ ጳውሎስ ንጢሞቴዎስ፣ ቀዳማይ ጢሞቴዎስ 1:11፣ እዚ እውን ኢሉ፣ ከምቲ ንኣይ ሕድሪ እተዋህበ ወንጌል ናይቲ ብሩኽ ኣምላኽ ክብሪ እዩ። ንዓይ እንታይ ዝተዋህበ? ሕድሪ እተዋህበ። ሕጂ እታ ምስጢር ናይ ምብዛሕ ኣብ ጢሞቴዎስ ኢና ንረኽባ። ሎም መዓልቲ ንሳ ኣይኮንኩን ክዛረብ፣ ግን ካብ ጎይታ ተቐቢልዎ ጳውሎስ ሕድሪ ተዋሂበ እየ ኢሉ። ጳውሎስ ድማ ንጢሞቴዎስን ነቶም ካልኦት ከምኡ ዝኣመሰሉን ሰባት ኣፍርዩ። ቀቅድሚ ምስንባቱ፣ ቀቅድሚ ምሟቱ ድማ፣ እዚ ካባይ ዝሰማዕካዮ፣ እተቐበልካዮ ሕድሪ ማለት እዩ። ርአ እሞ እሙናት፣ ነቲ ሕድሪ ከመሓላልፍዎ ዝኽእሉ ሰባት ርኢኻ ኸኣ እንታይ ግበሮም ኢኻ ኢልዎ? ሃቦም ኢኻ ኢሉ። ጳውሎስ ካብ ክርስቶስ ተቐቢሉ፣ ክርስቶስ፣ ጳውሎስ ድማ ነቲ ወንጌል ሒዙ ንብዙሓት ሰባት ናብ ምድሓን ኣምጺኡ፣ ናብ በዓል ጢሞቴዎስ ድማ ሓሊፉ፣ ንጢሞቴዎስ ድማ ክብሎ ከሎ፣ እዛ ሕድሪ እዚኣ ኣባኻ ከይትመውት፣ ካልኦት እሙናት ሰብ ሕድሪ። እግዚኣብሔር ንዓይ ይደግፍ፣ ንዓኻትኩም ድማ ይደግፍኩም። ስለዚ እቲ ሕድሪ እዩ ኣምላኽ ሂብና። ገንዘብ ሕድሪ ኢና ተቐቢልና ዘለና ማለት እዩ። ቨሪ ሰንሲቲቭ እዩ ማለት እዩ። ክሓልፍ ድዩ ኣይክሓልፍን ድዩ ኢልናስ ክንሓትት ይግብኣና እዩ። ኣብ ዓድና ኣብ ኤርትራ ኣብ ናቕፋ ዝበሃል ተኸድና ማለት እዩ። ሳልሳይ ወለዶ ናታቶም ገረዝግሄር፣ ሃይለ ሚካኤል፣ ዓንደ ሚካኤል እዮም ዝበሃሉ። ሕጂ ጀማል፣ ስሌማን፣ ዑስማን ዘለዉ ኣለኹም። ንምሳይ ቅድሚ ክልተ ወለዶ ሰለስተ ወለዶ ቲፒካል እንታይ ዝነበሩ እዮም? ክርስትያንስ ዝነበሩ እዮም። እና ምሕሳብ እዩ እቲ ቀንዲ ማለት እዩ ናይ ሎም መዓልቲ። ከመይ ኢና ንኸይድ ዘለና? ኣብ ኢድና መጺኡ ኣሎ እሞ ንሲ ኣበይ ነሕልፎ፣ ኣበይ ነብጽሓዮ ኢልናስ ክንሓስብ። ደቅና ተቐቢሎሞ ናብ ደቅና ሓሊፉ፣ ካብኦም ድማ ሓሊፉ ሲ ስጋብ መዓስ እዩ ክኸይድ እቲ ወንጌል ሕድሪ? እግዚኣብሔር ኣምላኽ ዝተመስገነ ይኹን። ካልኣይ፣ እቲ እንኮ ህልውና ቤተ ክርስቲያን ክቕጽለሉ ዝኽእል መገዲ፣ ህልውና ቤተ ክርስቲያን ክቕጽለሉ ዝኽእል መገዲ፣ ኣሕዋተይ፣ ወንጌል መንግስቲ ኣምላኽ እንታይ ብምግባር እዩ? ብምስባኽ እዩ። ህልውናና ክቕጽልን ከይቅጽልን ኣብ ኢድና እዩ ዘሎ ማለት እዩ። እሞ እግዚኣብሔር ዕድል ሂብና ከሎ፣ ጉልበት ሂብና ከሎ፣ ሪሶርስ ሂብና ከሎ፣ ነቲ ዝዓበየ ኣብ ልቢ ኣምላኽ ክብደት ዘለዎ፣ ኣምላኽ ዝተመስገነ ይኹን። ክልተ ሰለስተ ምኽንያታት ክውስኽ እየ። ራብዐይቲ ምኽንያት፣ ማለት ዘሐጉሰናን ንኣምላኽ ዘሐጉሶን ዝተገጣጠምና ኣይመስለንን። ኣለኹም ዶ ምሳይ? ማለት ሲ ኩሉ እቲ እንገብሮ ጽቡቕ እዩ፣ ክንሕጎስ እውን ሰናይ እዩ። ኣብ ማእኸልና ዕውር ተዝርኢ ምተሓጎስና፣ ሓቀይ ምሽ? ይሕጉስ እዩ፣ ሓቀይ ምሽ? ኣብ ሰማይ ግን ምንም ሓጎስ ኣየምጽእን እዩ ንሱ። ከምዚ ዝብለኩም ናይ መጀመርታ ወንጌል ክሰብኽ ናብ ናቕፋ ምስ ከድኩ ኮንፈረንስ ተገይሩስ፣ ወንጌል ሰቢኸ ማለት እዩ። ጎይታ የሱስ ተቐቢሎም። ሕጂ ሓደ ካብኣታቶም ኣብቲ ሽዑ ግዜ ዝደሓነ ሚስዮናዊ ኣሎ ኣብ ዓዲ ዓረብ። ምስ በዓል ባርናባስ ኮይኑ ይዓዪ ኣሎ፣ ኣብ ሚሽን ኮይኑ። ካልኣይቲ መዓልቲ ብዛዕባ ረብሓታት ናይ ምድሓን ሰቢኸስ ገለ ሰባት ከኣ ተፈዊሶም። ሽዑኡ ኣብቲ ጎረቤቶም ወዲ 66 ዝኸውን ኣስላማይ፣ 66፣ 67 ዓመቱ ኣስላማይ፣ ዓባስን ሓንቲ ኢዱ ቆራይን ነይሩሲ፣ ናብ ሸኽ ክኸዱ ዶ ናብ ገለ ክኸዱ ኣብቲ ገዝኦም ኣኼባ ገይሮም ማለት እዮም። ዝገለ ሰባት ነጊሮሞሲ፣ እሞ እንዳ ሃሌሉያ እያ ትበሃል ነይራ እታ ቤተ ክርስቲያን። ኣብዛ እንዳ ሃሌሉያ ዘይንፍትን ኢሎም ማለት እዩ። እታ ሳልሰይቲ መዓልቲ ኣምጺኦሞ ማለት እዩ። ወዲ 66 ዓመት ትግረ ማለት እዩ። ኢየሱስ ክርስቶስ ጎይታ እዩ ኢሉ ኣፉ ተኸፊቱ። ፍንጃል ዘይተልዕል ዝነበረት ኢዱ ከምዚኣ ገይሩ ሓፍ ኣቢሉኒ ማእከል ጉባኤ፣ ጎይታ ፈዊስዎ። ንሕና ዘሊልና፣ ተሓጒስና፣ ከምዚ ዓይነት ክብሪ ኣምላኽ ኣሎ ኢልናስ ባህ ኢልና ማለት እዩ። ግን ናይ ቋንቋ ምልከት ስለ ዘይብልና ድዩ፣ ኣብ ግምት ስለ ዘየእተናዮ ድዩ፣ ወንጌል ኣይሰበኽናሉን ነቲ ሰብኣይ። ተሓጒስና ኢና፣ ባህ ኢልና ኣመስጊንና ኢና። ድሕሪ ክልተ መዓልቲ ኣብቲ ከተማ እንዳዘርና ከለና ሲ ኣብ መስጊድ ክሰግድ ሲ እተን ዝተፈወሳ ኣእዳዉ መብሩቅ ክሕጸብ ከሎ ርእየዮ ማለት እዩ። ሕጂ ሰማይ ዝሕጎሰሉ ነገር ተገበርና ይሕሸና እዩ እቲ መልእኽተይ። ኣሜን ዶ? እስኪ ጥቓኹም ዘሎ ሰማይ ዝሕጎሰሉ ነገር ግበር በልዎ። ወዲ 66 ዓመት ዓባስ የሱስ ጎይታ ኢሉ ኣፉ ስለ ዝተኸፍተ፣ እታ ቆራይ ኢዱ ስለ ዝሓወየት፣ ንሕና ተሓጒስና ዶ ኣይተሓጎስናን? ሰማይ ግን ተሓጒሳ ድያ? ኣይደሓነን ሰብ እዚ። ድሕሪ ክልተ መዓልቲ ሲ ኣብ መስጊድ እንታይ ይገብር ነይሩ? ይሰግድ ነይሩ። ቶታሊ እንታይ ትሓስብ ተልኩምኒ፣ ሲስተምና ክቕየር ኣለዎ። As a church ኣለኹም ዶ ምሳይ? ቶታሊ እቲ ፋንዳሜንታል ዝኾነ ሲስተምና ክንቅይሮ ኣለና። ሰብ ምስ ደሓነ ናብ ቤት ኣምላኽ ክመጽእ ዘለዎ ንርእሱ ዘይኮነስ ተዓጢቑ ንደገ ከገልግል እዩ። ኣሜን ዶኒ? ሰብ ዘበለ ናብ ቤት ኣምላኽ፣ ብፍላይ እቶም ኣመንቲ ናብ ቤት ኣምላኽ ዝመጹ መንፈስ ቅዱስ ትምላእ ስለምንታይ እዩ? ብቋንቋ ንኽትጽሊ ጥራይ ኣይኮነን። ኬድካ ወንጌል እንታይ ክትገብር እዩ? ክትሰብኽ። ቃል ኣምላኽ ትፈልጥ ዘለኻ፣ ንቃል ኣምላኽ ፈሊጥካሲ ንደገ እንታይ ክትገብር? ኢንቴንሽንና ንሱ ክኸውን እዩ ዘለዎ ማለት እዩ። ግን ካባይ ጀሚርኩም ሰንበት ናብ ቤት ኣምላኽ ክንመጽእ ከለና ንምንታይ ኢና ንመጽእ? ጎይታ ክዛረበኒ፣ ጎይታ ክፍውሰኒ፣ ጎይታ ክበጽሓኒ። ኣለኹም ዶ ምሳይ? It's all about me እዩ። ጎይታ እንታይ ኢሉ መሲልኩም? ሉቃስ 15:7፣ ከምኡ ኸዓ ንስሓ ካብ ዘይደሉ 99 ጻድቃንሲ ብሓደ ዝንሳሕ ሓጥእ ኣብ ሰማይ ሓጎስ ክኸውን እዩ እብለኩም። ብሓንቲ እትንሳሕ ነፍሲ ኣብ ሰማይ እንታይ ክኸውን እዩ? ብሓንቲ እትንሳሕ ነፍሲ። ስለዚ መላእኽቲ እግዚኣብሔር ዝሕጎሱ፣ ኣብ ሰማይ እልልታ ዝኸውን፣ እግዚኣብሔር ኣብ መቕደሱ ዝሕጎስ ባህ ዝብሎሲ ሓንቲ ነፍሲ ብንስሓ ናብኡ እንታይ ክትከውን ከላ እዩ? ክትምለስ ከላ እዩ። ስለዚ ደድሕሪ ልቢ ኣምላኽ፣ ደድሕሪ ሓሳብ ኣምላኽ፣ ደድሕሪ ኣጀንዳ ኣምላኽ ክንከይድ። ናይ ወለዶኻ ብርሃን ኢኻ ትብል መልእኽቲ ኣለሃኒ፣ ምስዚ ትኸይድ። ሎም ግዜ የብለይን። ወዲ ብርሃን ምዃንካ ትፍለጥ ማለት እዩ። ቀደም ጸልማት ኔርኩም ኢኹም ኢሉ። ብኡ ምስ ኣመንኩም እንታይ ኮንኩም ኢኹም? ብርሃን ኮንኩም ኢኹም። ስለዚ መጀመርታ ብርሃን ብህይወት ስለ ዝግለጽ፣ ጽድቂ ዘለዎ፣ ሓቂ ዘለዎ፣ ሰናይ ግብሪ ዝመልኦ ህይወት ሒዝካ ተመላለስ። ኣለኹም ዶ ምሳይ? ወዲ ብርሃን እንድሕር ኮንካ፣ ጽድቂ ዘለዎ፣ ሓቂ ዘለዎ፣ ሰናይ ነገር ዘለዎ ኮንካ እንታይ ግበር ኢኻ? ተመላለስ ኢኻ። እንተ ካልኣይቲ ነገር ግን ክትገብር ከለኻ፣ እዚ simple as it is፣ እዚኣስ ንጎይታ ተሐጉሰ ድያ ኢልካ ሕተት። ኣለኹም ዶ ምሳይ? እዚኣስ ንመን ተሐጉሶ? ንጎይታ ተሐጉሶ ድያ? እዚ ልቢ እግዚኣብሔር በቃ ክሕጎስ ብኣና ባህ ክብሎ ምእንትሲ እቲ ብጣዕሚ ኣንገብጋቢ ኮይኑ ኣሎ ማለት እዩ። እዘን ናህና ናይ ኤርትራውያን፣ ናይ ስደተኛታት፣ ናይ ካልኦት ኣይፈልጥን እየ፣ ግን ናይ ኤርትራውያን ቸርች ኣብዚ ዘለዋ መብዛሕተን ረፊጅ ቸርች እየን ዝበሃላ፣ መዕቆቢ እየን ዝበሃላ። ኣለኹም ዶ ምሳይ? ተገደደ ኸዓ እቲ ናይ ዘፍጥረት ትእዛዝ ኢና ንፍጽም። ሓቀይ ዶኒ? ኣባህላይ ተረዲእኩም ኣሎ? ድሒኑ ዝመጸ ንዕቁብ፣ ብናይ ዘፍጥረት ሕጊ ኸዓ ንበዝሕ ማለት እዩ። ብዙሑን ተባዝሑን ስለ ዝበለናስ ንወልድ ማለት እዩ። ኣለኹም ዶ ምሳይ? እዚ ክልተ ነገር ኢና ንገብር ዘለና። ወይ ኣሚኑ ዝመጸ ሰብ እንታይ ንገብሮ ኣለና? መዕቆቢ ንኾኖ ኣለና፣ ወይ ከዓ ንወልድ ኣለና። ምውላድና ጽቡቕ እዩ። ግን ናይ ብሓቂ እቲ ኣምላኽ ክገብሮ ዝደለየ ነገር፣ እቲ ኣምላኽ ክሰርሖ ዝደለየ ነገር፣ ብኣእዳውና ክጥቀም ዝደለየ ነገር፣ ኣምላኽ ዝተመስገነ ይኹን። ንዕኡ ኣቫይላቢሊቲ ተይሃልየና፣ ሕራይ ተደይልናዮ፣ እንታይ ክዓብሰልና ኩሉ ነገር እሞ ኣሕዋተይ? ኣምላኽ ዝተመስገነ ይኹን። ናይ ብሓቂ ካብ ጸልማት ዝወጻና ሰባት ዲና? ጸልማትና ዝበርሃልና፣ ምሕረት ዝተቐበልና፣ ሕያውነት ኣምላኽ ዝጠዓምና ሰባት እንድሕር ኮይንና፣ ንዕኡ ኦብሊጌት ንኸውን ኢና። ብመሰረት ጴጥሮስ ማለት እዩ። ኣለኹም ዶ ምሳይ? ምኽንያቱ ካብ ጸልማት ዝወፃኣና፣ ሕሩያት ወለዶ ዝገበረና፣ ናቱ ካህናትን መንግስትን ዝገበረና ሲ እቲ ዓላማ እንታይ ንምግባር እያ? ደግነቱ እንታይ ክንገብር? ክንነግር ምእንቲ እያ። እሳ እታ ዓላማ። ለዚ እግዚኣብሔር ካብ ጸልማት ኣውፂእኒ ትብል እንድሕር ኮንካ፣ ምሕረት ገይርለይ ትብል እንድሕር ኮንካ፣ ካህን ሓድሽ ኪዳን ኮይነ እየ ትብል እንድሕር ኮንካ፣ ናይ ሕልና ግዴታ እውን ኣለና ማለት እዩ። ምክንያቱ እግዚኣብሔር ንዑ ካህናት ንድግነቱ ክንነግር፣ ውሬቱ ክንነግር ኢና ተጸዊዕና። ኣምላኽ ዝተመስገነ ይኹን። ኣምላኽ ይባረኽ። ፍቕሩ ዝደረኸና ሰባት እንድሕር ኮይንና፣ ከም ኣብ ካልኣይ ቆሮንጦስ 5:14 ከምዚ ይብለና፣ እምበኣርከ ሓደ በጃ ኩሉ ሞተ፣ ስለዚ ኩላቶም ሞቱ ካብ እንብል ፍቕሪ ክርስቶስ ደሪኹና እሞ። እንታይ ገይርና እሞ? ሕጂ ናይ ክርስቶስ ፍቕሪ ኣብ ውሽጥና ብመንፈስ ቅዱስ ፈሲሱ ይድርኸና ኣሎ እሞ፣ ወላ ክሳብ እንተተጸለልናስ ንመን ኢና ንጽለል? ንክርስቶስ ኢና። ስለዚ እቲ ፍቕሪ ናይ ብሓቂ ፍቕሪ ጎይታ ኣብ ውሽጥና እንድሕር ሃልዩሲ፣ እቲ ፍቕሪ እንታይ ኣየገብረካን እዩ? ስቕ ኣየብለካን እዩ ማለት እዩ። ሓደ ግዜ ከምዚ ኢለ ሰቢኸ፣ ናሕና ዋላ ነገልገልቲ እንዲኹም ኢለ ሰብኽ፣ ቤተ ክርስቲያን ናብ ፍርጅ ኢና ቀይርናያ ዘለና። ኣለኹም ዶ ምሳይ? እንታይ ማለት እዩ መሲልኩም? ሓድሽ ነፍሲ ክመጽእ ከሎ ውዕይ ዕይ ይብል ምሽ? በቃ ውዕይ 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 ምስ በለ፣ ሓንግደፍዎ እንታይ ክኸውን እዩ? ክዝሕል እዩ። ኣብቲ ሲስተም ናይ መዝሓል እንታይ ምስ ገበረ? ምስ ኣተወ እንታይ ክኸውን እዩ? ክዝሕል እዩ። ሕጂ ድርኺት እናጠፍአ፣ ቅንኣት እናጠፍአ፣ ንጥፉኣት ዘለካ ድሌት እናጠፍአ ይመጽእ እሞ፣ በቃ እቲ ኩሉ ግዜ በቃ ቋንቋና ኣብ ሰርክል ቤተ ክርስቲያን እዩ ዝኸውን። መብዛሕትኡ ግዜ ከዓ ተባእሳና እዚኣ ትኸውን ማለት እዩ። ክብሪ ንጎይታ ይኹን። ዋው፣ እቲ ፍቕሪ ተልዩ፣ እቲ ፍቕሪ እንድሕር ፈሲሱ፣ ሓንቲ ጸሎተይ ንዓኻትኩምን ንዓይን እንታይ እጸሊ፣ ሰብ ብብዙሕ ነገር ክሓልፍ ከሎ ልቡ ይድንድን እዩ። ኣለኹም ዶ ምሳይ? ሕጂ ብዙሕ ኩነታት ርኢና ዝመጻና ህዝቢ ኮይንና፣ at some point ድንጋጽ እንታይ እንዳግበርናዮ መጺና ኢና? እንዳጠፋእና መጺኡ። ክርስቶስ ግን ሰባት ክርኢ ከሎ ይድንግጽ። ዝተገፍዑ ሰባት እዮም። ጓሳ ዘይብሎም ሰባት እዮም። ብኹሉ ዝተወቕዑ ሰባት እዮም ኢሉሲ ኣብ ውሽጡ እንታይ ይመጽእ? ድንጋጽ ይመጽእ። ስለዚ እታ ናይ ጎይታ ፍቕሪ ኣብ ውሽጥና ዘላ ማለት እዩ። ኣነ ምዝላል ፈቱ እየ፣ ምዝማር ፈቱ እየ፣ ምምላኽ ፈቱ እየ። ክብሪ ንጎይታ ይኹን። ግን ኣዝሊላ ስቕ ተብል ኣይኮነትን። ኣለኹም ዶ ምሳይ? ኣዘሚራ ወይ ኣስቢኻ ስቕ ተብል ኣይኮነትን። ኪንኡ እያ ትወስደካ እታ ፍቕሪ ማለት እዩ። ኣምላኽ ይመስገን። ኦኬ፣ ብቑዓት መሰኻኽር ዝገብረና ገለገለ ነገር ክዛረቦ እሞ፣ ናብቲ ስትራቴጂ ገጸይ ክኸይድ እየ። ናይ ብሓቂ ብቑዓት መሰኻኽር ዝገብረና ገለ ነጥብታት ክዛረብ እየ። ተቐዳመይቲ፣ እግዚኣብሔር ሕያዋይ ምዃኑ ጥዒምና እንተኾይንና እዩ። ጴጥሮስ እንታይ ኢልና? እግዚኣብሔር ሕያዋይ ምዃኑ እንታይ እንተጌርኩም? ጥዒምኩም እንተኾንኩም። እግዚኣብሔር ይጠዓም እዩ። ኣሜን ዶኒ? እስከ እግዚኣብሔር ይጠዓም እዩ በልዎ። ማለትሲ ዓለም ከንዕቐካ ዝኽእል፣ ነገራትካ ከደርብየካ ዝኽእል፣ መስቀልካ ኣልዒልካ ክስዕብ ዝገብረካ ኣምላኽ ክትጥዕሞ ኣለካ። መንግስቲ ኣምላኽ ትጠዓም እያ። መንግስቲ ኣምላኽ እንታይ ትኸውን እያ? ትጠዓም እያ። ኣብ እብራውያን ከምኡ ኢልና ኣሎ። ጣዕሚ እታ ትመጽእ መንግስቲ እንታይ ዝገበሩ? ዝጠዓሙ። ህልውና መንፈስ ቅዱስ ይጠዓም እዩ። ስለዚ ናይ ብሓቂ ዲና ኣምላኽ ኤክስፐሪንስ ጌርናዮ? ኢንካውንተር ገይሩ ድዩ ምሳና? ኣባያ ትጅምር ማለት እዩ። ምስክር ክትከውን ክትበቅዕ እንድሕር ኮንካ ኣምላኽ ዝጠዓምካ ሰብ ክትከውን ኣለካ። ናይ ብሓቂ ምስክር ድማ ዝጠዓምካዮ ኢኻ እንታይ ትገብር? ትምስክር። ዘይጠዓምካዮ እንታይ ክትገብር ኣይትኽእልን ኢኻ? ክትምስክር ኣይትኽእልን ኢኻ። ሓንቲ ካብቲ ዝዓበየ ነገር ክንገብሮ ዘለና ማለት እዩ፣ ማለት ብመሰረት ማቴዎስ ማለት እዩ፣ ንሕና ኣባላት ቤተ ክርስቲያን ክንገብር ኣይኮንናን ተጸዊዕና፣ ደቀ መዛሙርቲ ከነፍሪ ኢና ተጸዊዕና። ኣለኹም ዶ ምሳይ? ኣባል ቤተ ክርስቲያን ኮይኑ ወደ መዝሙር ከይከውን ይኽእል እዩ። ኣለኹም ዶ ምሳይ? ኣባል ቤተ ክርስቲያን ኮይኑ ንክርስቶስ ዘይጠዓሙ ክኸውን ይኽእል እዩ። ኢንፋክት ናይ ወዲ መምበርሽፕ ክላስ ክምህር ከለኹ ኣርባዕተ ሰባት ኣብ ቤተ ክርስቲያን ኣለዉ እየ ዝብል ኣነ። ኣርባዕተ ሰባት ኣብ ዝኾነ ሎካል ቸርች ክንረክብ ንኽእል ኢና። ቀዳማይ ቆልዑ፣ ጎይታ ዝጠዓሙ እዮም፣ መንፈሳዊ ነገር ዘይከኣልዎ ቆልዑ እዮም፣ ስጋውያን ኢኹም ዝተባህለሎም። ሓቀይ ዶኒ? ኣብ ውሽጢ ቸርች እዮም ነይሮም እዚኦም። ካልኣይ ሓዊ እየ ዝብል ኢሉ። እንታይ እየ ዝብል? ሓዊ እየ ዝብል። ግን ከ ሰራቒ፣ ኣመንዝራ፣ ስሱዕ ተኾይኑ ካብኡ እንታይ ግበሩ? ዊዝን ቸርች እዮም ነይሮም እዚኣቶም። He claim himself ሓዊ እየ ዝብል። ሳልሳይ ቃል ኣምላኽ ዝምህሩ እዮም፣ ኣገልገልቲ እዮም ኢሉ ንጢሞቴዎስ ክዛረቦ ከሎ፣ ግን ኣምልኾ የብሉን ትምህርቶም፣ ፍርሃት ኣምላኽ የብሉን። እንታይ ዘምጽእ ኢሉ? በቃ ባእሲ ዘምጽእ፣ ሻራ ዘምጽእ፣ ምፍልላይ ዘምጽእ ትምህርቲ እዮም እንታይ ዝገብሩ? ዝምህሩ። ዊዝን ቸርች እዮም ዘለዉ። ራብዓይ ዓይነት ሰባት ግን ብንጹህ ልቢ ንኣምላኽ እንታይ ዝገብርዎ? ዝስዕብዎ ብንጹህ ልቢ። ክገርመኩም ሰለስተ ርብዒ ሲ ጓሓፍ እዩ ማለት እዩ። የፍርሃካ እዩ። It's scary። ብንጹህ ልቢ ንኣምላኽ ዝስዕብዎ መለለይኡ ድማ ሰለስተ ነገር ኢሉ። እዚኣቶም ኣብ ጢሞቴዎስ ጠቒስዎም ኣሎ። ብንጹህ ልቢ ንኣምላኽ ዝስዕብዎ ፍቕሪ ኣለዎም፣ ጽድቂ ኣለዎም፣ እምነት ኣለዎም ኢሉ። ደድሕሪኦም እንታይ ግበር ኢኻ ኢልዎ? ሰዓብ ኢልዎም። ስለዚ ትስዕቦም ሰባት ኣለዉ፣ ተዕብዮም ሰባት ኣለዉ፣ ትጥንቀቐሎም ሰባት ኣለዉ፣ ትርሕቆም ሰባት ኣለዉ ማለት እዩ። ኣምላኽ ተሞኪርካዮ ዲኻ? ብርግጽ ጥዒምካዮ ዲኻ? ስለዚ ኣምላኽ ይጽበየካ እዩ። ጣዕሙ ንሰባት እንታይ ክትገብር ማለት እዩ? ክትነግር ማለት እዩ። ናይ ብሓቂ ብቑዕ ምስክር ዝገብረና ማለት ሲ ንሰብ ዋላ ብቋንቋ ከተረድኦ ተዘይክኢልካስ ኣምላኽ ጥዒመዮ እየ ትብሎ። ኣሜን ዶኒ? ሓደ ካብቲ ንደቅና ክንጽልዮ ዘለና ጸሎት ንሱ እዩ። ከማን ናህና ቻለንጅና እንታይ እዩ ነይሩ? ሃይማኖትኩም ለዊጥኩም ኣይትኺዱ ቸርች ከምዚ ኢልና እዩ ስደት ዘጋጥመና ነይሩ። ናቶም ቻለንጅ ኸዓ እንታይ እዩ? ኣጽንዕ መጽሓፍ ቅዱስካ፣ ዲቮሽን ግበር፣ ቸርች ኣቴንድ ግበር። ስለዚ ፌክ ይገብሩ ማለት እዩ፣ የምስሉ። ስለዚ ሓንቲ ካብታ ክንጽልያ ዘለና እታ ዝጠዓምኩዋ፣ እታ ዝተመኮርኩዋ ክምከሩዋ ንሳቶም። እዚኣ ባዕልና ኣይንህቦምን ኢና። ክገርመኩም ክንህቦም ኣይንኽእልን ኢና። ክምኮርዋ ኣለዎም። ኢንካውንተር ክገብር ኣለዎ ኣምላኽ ምስኣታቶም። ስለዚ እዚኣ ምስ ተመኮርዋ ብምንም ተኣምር ካብ ውሽጦም ዝውሰድ ኣይከውንን እዩ። ድኻም ክህሉ ይኽእል፣ ስንፍና ክህሉ ይኽእል፣ ግን ነቲ ሓቂ ትጥዕም። እሙን ብቑዕ ምስክር ዝገብረካ ናይ መጀመርታ ምስ ኣምላኽ ኢና ክንላለ ዘለና፣ ክንፋለጥ ዘለና። እግዚኣብሔር ኣምላኽ ዝተመስገነ ይኹን። ካልኣይቲ ሮሜ 1:15። ስለዚ ኢሉ ሃዋርያ ጳውሎስ፣ ብናይ ርእሰይ ኣብ ሮሜ ንዘለኹም ወንጌል ክሰብከልኩም እንታይ ገይረ ኣለኹ? ተዳልየ ኣለኹ። ተዳልየ ኣለኹ። Are you ready? መጽእ ዘበለ ኩሉ ብድሆታት ክኸፍል ድሉው እዩ ነይሩ። ስለ ወንጌል ክስዋእ ድሉው እዩ ነይሩ። ብዛዕባ እምነቱ ዘበለ ዋጋ ክኸፍል ድሉው እዩ ነይሩ። Are you ready? Are you ready? I don't know ጽባሕ እንታይ ክመጽእ ኣይፈልጥን እየ። ግን ኣብ ገለገለ ቦታታት ስለ እምነቶም ካብ ስርሖም ክስጎጉ ጀሚሮም ኣለዉ። ስለ እምነቶም ላይሰንስ ናይ ፓስተርነቶም ክሕደጉ ጀሚሮም ኣለዉ። ስለ እምነቶም ብዙሕ ነገራት ክመጽእ ጀሚሮም ኣለዉ። ስለዚ ድልውነት እዩ። ንዑ ካብ ጸዋዓና ጎይታ፣ ንዑ ካብ ተመርጽና፣ ኣምላኽ ነዚ ነገር እዚ ክንገብር ካብ ኣቖመና ማለት እዩ። ሓደ ሰብኣይ ደኣ ከምዚ ይብል ነይሩ፣ ስማዕ ኢሉ፣ ኣብዛ ዓለም እዚ ዘለኻ ወንጌል ክትሰብኽ እዩ። ኣብዛ ዓለም ዘለኺ ወንጌል ክትሰብኪ እዩ። ተዘይኮይኑ መዓልቲ ጥምቀትካ ብኣቢለ ንሰማይ እንታይ ምገበርኩኻ ነይረ? መፋነኹኻ ነይረ። 5 ደቂቕ ጥራይ ኣብታ ማይ የጽንሓካ፣ ብኣቢልካ እንታይ ትገብር? ትኽ ኢልካ ገነትካ ትኸይድ። መዓልቲ ጥምቀትካ እንታይ ምኾንካ ነይርካ? ገነት መፋነኹኻ ነይረ። ግን ካብቲ ማይ ዝወጻእካሉ ምኽንያት ሲ ሰባት እንታይ ክገብር ምእንቲ እዩ? ከተድሕን ምእንቲ እዩ። ሰባት ከተናግፍ ምእንቲ እዩ። ሰባት ካብ ጥፍኣት ከተውጽኦም ምእንቲ እዩ። እግዚኣብሔር ንዓይ ይደግፍ፣ ንዓኻትኩም ይደግፍ። ድልውነት የድልየና። Are you ready? ኣብ ቃል ኣምላኽ ክንእመን፣ ንቃል ኣምላኽ ድማ ክንመሃሮ የድልየና። ኣብ ዕብራውያን 4:12 ቃል ኣምላኽ ህያውን መስለጥን እዩ እሞ፣ ካብ ክልተ ዝኣፉ ሰይፉ ዝበልሕ እዩ፣ ነፍስን መንፈስን መፈላለዩ ኣካላትን ኣንጉዕን ክሳብ ዝፈላሊ ዝሰጥም፣ ኣብ ምሕላል ሓሳብን ልብን ከኣ ዝፈርድ እዩ። ቃል ኣምላኽ ጥራይ እዩ ንሰብ ልቡ ዝወግኦ። ኣለኹም ዶ ምሳይ? ሕጂ፣ in fact ኣምላኽ ይርድኣና እምበረ፣ ብደንቢ ዝተምሃርና፣ ብደንቢ ዝተዓጠቕና ክንከውን ኣለና ኣብዚ ሕጂ እዋን። ምኽንያቱ ተልኩምኒ ዘበን ግርህነት ሓሊፉ እዩ። ምኽንያቱ ከምቲ ናይ ቀደም ኣብ ዓድና ኣይኮነን። ሕጂ ደቅና ሓቲቶምና፣ "ኪድ ቆልዓኻ እዚኣ ኣይምልሰልካን እየ" ተልናዮ፣ "እዚ ናይ ደናቁር እምነት እዮም" ክብሉና ኣብቲ ውሽጦም። ስለዚ somehow ንወንጌል መንግስቲ ኣምላኽ ከዕጥቐና ዝኽእል፣ ብዛዕባ እምነትና ዝመጽእ መልሲ ንምሃብ እንታይ ዝኾንና፣ ዝተዳለና ክንከውን፣ ዝተዓጠቕና ክንከውን ይግብኣና። ኣጽዋርና ቃል ኣምላኽ እዩ። ብዛዕባ ምድሓንና ክሓቱና እዮም። ወደይ 19 ዓመት ኮይኑ ኣሎ። ሕጂ እቲ ብዙሕ ምሳይ ምስኡን ዘረባ ዘሎ already ኣብቲ ናይ theological terms ኣትዩ፣ ብዛዕባ ካልቪንስ ኣርሚኒስቲ ኢና ብዙሕ ግዜ ምስኡ ንማጎት ማለት እዩ። ሕጂ ማለት ኣብ ደገ መዓት ነገር እዮም ሰሚዖም ክመጹ፣ ኣብ ደገ ብዙሕ ነገር እዮም ሪኦም ክመጹ። At least ንሕና ከዓኒ ነቲ እምነትና፣ ነቲ ሒዝናዮ ዘለና ክንምልስ፣ ነቲ መሰረታዊ ነገር ዝተዓጠቕና ክንከውን፣ መሳለጢና ቃል እግዚኣብሔር ስለ ዝኾነ። ኣሜን ዶኒ? እታ very important ከዓኒ መንፈስ ቅዱስ ከድልየና እዩ። ብዘይ መንፈስ ቅዱስ ወላ ሓንቲ ክንገብር ኣይንኽእልን ኢና። ማለት ግብሪ ሃዋርያት ክንሪኦ እንድሕር ክኢልና፣ ሓደ ምስጢር ተዓወቶም ኣክቲቭሊ መንፈስ ቅዱስ ምስኣታቶም እንታይ ይገብር ነይሩ? ይዓይ ነይሩ። ክገርመኩም ጎይታ የሱስ እቲ ከመይ ዝኣመሰለ ብቓልን ብግብርን ዝመሃሮም 3 ዓመትን 6 ወርሕን ምሂርዎም ንሃዋርያት። ናይ ኮሌጅ ለቨል ማለት እዩ። ሓቀይ ምሽ? እሞ ኸዓ ካብ ጎይታ የሱስ፣ ካብ ጎይታ የሱስ እዮም ተማሂሮም። ሽዑኡ ክኸይድ ከሎ ግን እንታይ ኢልዎም መሲልኩም? ኖ፣ ግራጅዌት ኣይገበርኩምን። ንዕዮ እንታይ ከይትገብሩ? ከይትወፁ። ሓንሳብ ጽንሑ። ሓይሊ ክሳብ ትቕበሉ። ሓይሊ ክሳብ ትቕበሉ ከይትወፁ። ብኹሉ ነገር ምስ ተዳለና፣ ብኹሉ ነገር ምስ ኣስለጥና፣ ብኹሉ ነገር ድልዋት ምስ ኮንና፣ ብዘይ ናይ መንፈስ ቅዱስ ሓይሊ፣ ብዘይ ናይ መንፈስ ቅዱስ ድርኺት፣ ብዘይ ናይ መንፈስ ቅዱስ ጸጋ ወላ ሓንቲ ክንገብር ኣይንኽእልን ኢና። ኣባናን ኣብቶም ዝድሕኑ ሰባት መንፈስ ቅዱስ ንልቢ ሰብ ከይረትዖ ሰብ እንታይ ክኸውን ኣይክእልን እዩ? ልቡ ክርትዕ ኣይክእልን እዩ። መንፈስ ቅዱስ ከይደረኸና ቃላትና ሓይሊ ክህልዎ ኣይክእልን እዩ። ሓይሊ ክህልዎ ኣይክእልን እዩ። ጽቡቕ ኣዘራርባ ክእለት ክህልወና ይኽእል እዩ። ቨሪ ዲፕሎማስ ክንከውን ንኽእል ኢና። ካልእ ካልእ ብዙሕ ነገራት ክንገብር ንኽእል ኢና። ልቢ ሰብ ክሳብ ዘይተወግአ ግን ሰብ ናብ ንስሓ ኣይመጽእን እዩ። ሕጂ እታ ናይ መጀመርታ እታ ቤተ ክርስቲያን ዝገበረታ መንፈስ ቅዱስ ምስ ተመልኡ ብሓይሊ መንፈስ ቅዱስ ወንጌል ምስ ሰበኸስ 3000 ነፍሳት ልቦም እንታይ ኮነ ይብለና? ተወግአ ይብለና። እንታይ ክገብረና እዩ መሲልኩም? ኣነ ብዘይ ብኣኻ ከስልጥ ኣይክእልን እየ ኣብ ዝብል ዕጹው ማዕጾ እንድሕር ዓጺና ማለት እዩ፣ ገጽ ጎይታ ክንደሊ ኢና፣ ክንጸውም ኢና፣ ምሳይ ውጻእ ክንብሎ ኢና፣ ክንጸምኦ ኢና፣ ክንደልዮ ኢና። ሓደ ሰብ ከምዚ ኢሉ፣ ድሌት ልብኻ እንታይ ምዃኑ ክትፈልጥ ዶ ትደሊ ኢሉ። ዝበዝሐ ትሓስቦ ኣብ ኣእምሮኻ እንታይ እዩ ኢልካ ሕተት። ሓይልኻ ተጥፍኣሉ ኣብ ምንታይ እዩ? ዝበዝሐ ገንዘብካ ተጥፍኣሉ ኣብ ምንታይ እዩ? ትርፊ ኣለኒ ክትብል ከለኻ ኢንቨስት ትገብረሉ ቦታ ኣብ ምንታይ እዩ? ንሱ እዩ ልብኻ ዝፈትዎ። ሓደ ናይ ካቶሊክ ቀሽሲ ነዊሕ ግዜ ይቕድስ ነይሩ። ሕጂ ጽቡቕ በቃ ህልውና ኣምላኽ ከም ዘሎ እንዳተሰምዖ እዩ ዝቕድስ ነይሩ። ኣት ሳም ፖይንት ግን ኣብቲ ውሽጡ ኣምላኽ የለን ዝብል ነገር በቒሉ። ሕጂ በቲ ውሽጡ ኣምላኽ የለን ዝብል ገድሊ ይመጹ። በቲ ኣክቲቪቲ ከዓ ይገብር፣ ይቐድስ፣ ንሰባት የሳልም፣ ኣብታ ሳንዱቕ ከይዱ ይሰምዕ፣ ብዙሕ ነገር ይገብር። ሕጂ ዝገብሮ ጠፊእዎ። ሕጂ እቲ ልዕሊኡ ሲኖር ዘሎ ነተን ቸርችታት ቪዚት ክገብር ምስ ጀመረ፣ ምስ መጸ፣ በቃ ሓጢኣተይ ክነግሮ ኣለኒ፣ ኣማኽረኒ ክብሎ ኣለኒ ኢልዎ ሲ፣ ሓር ኩሉ ምስ ተወድአ ናብቲ ኣቡኑ ምጽእ ኢሉ፣ ከምዚ ጸገም እምበር ረኺበ ኢልዎ። ግዲ የብልካን፣ ናይ ኩላትና ጸገም እዩ። ፌክ ኢት ኢልዎ። እንታይ ግበሮ ኢኻ? ፌክ ኢት። ኣምስል ኢኻ እምበር ኣብ ኩልና እዩ ዘሎ እቲ ጸገም እቲ። ስለዚ ምሳኻ ከም ዘሎ ከም ትኣምን ኮንካ፣ እቲ ኣክቲቪቲኻ ግበሮ። ኣብቲ ውሽጥኻ ግን የለን፣ ባዶነት እዩ ዘሎ። ጽግዕተኛ ምዃን እንዳጠፍኣና እንድሕር ኮይኑ፣ ሓይሉ እንዳሰኣና፣ ኣክቲቪቲ ዝበዝሓና፣ ሓይሉ ዘይብልና ኢና ንኸውን። እዚ ጳውሎስ እዚ ሰለስተ ርብዒ ናይ መጽሓፍ ቅዱስ ዝጸሓፈ፣ ሳልሳይ ሰማይ ዝበጽሐ፣ ኣዝዮም ብዙሓት ሃዋርያት ዝፈለለ፣ ልዕሊ 59 ዓድታት ብወንጌል ዝበጽሐን ዝዳህሰሰንሲ፣ ብዛዕባ ኣገልግሎትና ዝመጽእ ካብ ርእስና ገለ ከም ዝገበርና ክንሓስብ ኣይኮነልናን። ቶታሊ ዲፐንስ ነይርዎም ኣብ ክርስቶስን ኣብ መንፈሱን ማለት እዩ። ኧረ ኣሜን ዶ እዩ? ስለዚ ጽምኣትና ኣብ መንፈሱ ይኸውን። ሓይሉ ንደሊ፣ ብቐጻሊ ድማ ብመንፈስ ክንምላእ ንደሊ። ስለዚ በቲ መንፈስ ተመሊእና ንወፅእ፣ በቲ መንፈስ ተመሊእና ንጽሊ፣ በቲ መንፈስ ተመሊእና ንሰብኽ፣ ሰባት ከዓ ይድሕኑ። ክብሪ ንጎይታ ይኹን። ከም ዝበልኩኹም ነቲ ግሩህ ኣእምሮኹም እየ ዘሕድስ ዘለኹ። ወንጌል ንሰብከሎም መንገድታት ብዙሕ መገድታት ኣለዉ። ቅኑዕን ጌጋን ዝበሃል መንገድታት የለን። ኣብ መገድታት ከም ዝስበኽ መጽሓፍ ቅዱስና ነጊርና ኣሎ። ሓቀይ ምሽ? ኣብ መገድታት ኬድና እንታይ ንገብር ኢና? ወንጌል ንሰብኽ ኢና። ኣብ ኣባይቲ እናኸድና ወንጌል ንሰብኽ ኢና። ስፔሻሊ እዚኣ ሓንቲ ርእሳ ዝኣኸሰለት ኮርስ ኣላታ። ኣብ ናሽቪል ቅድሚ 9 ዓመት ድዩ 10 ዓመት ዝኸውን ብዛዕባ እዚኣ ኮርስ ምሂርና ኣሎ። ሓደ ፕላምፐር እዩ። 52 ፓስተራት ተኣኪብና ነርና። 49 ጸዓዱ እዮም ነይሮም፣ ሰለስተ ጸለምቲ ነርና ማለት ኢና። ሓደ ኢትዮጵያዊ፣ ሓደ ኣነ፣ ሓደ ከዓ ጸሊም ነይሩ። ሽዑኡ ሓንቲ ካብታ ዝሃበና ኮርስ እዚኣ እያ ነይራ። ኣብታ ከተማ ናይ ሰላም ቤት ድለይዋ ኢሉና። ጎይታስ ኪዱ እሞ ናይ ሰላም ቤት እንታይ ግበርዋ ኢኹም? ድለይዋ ኢኹም። ኳሕኲሕኩም ናብታ ገዛ እንታይ ግበሩ? እተዉ። ዝተቐበለኩም ሰላምኩም እንታይ ክገብራ እዩ? ክሓድራ እዩ። ምስኦም ብልዑ፣ ምስኦም ንበሩ፣ ምስኦም ተቐመጡ፣ ኣይትሰከፉ እዩ። ትሬኒንግ ክንገብር ከለና ሓደ ዓቢ ኣፓርትመንት ኮምፕሌክስ ወሲድና፣ እቶም ክልተ ፓስተራት ኢና። ደቂ ባንግላዴሽ ረኺብና፣ ገለ እስላም ረኺብና፣ ሳልሰይቲ ገዛ ዝረኸብናያ ግን ኣሜሪካውያን እዮም። ከፊቶምና። እቲ ገዛ ክትኣቲ ከለኻ ትክ ኣለዎ፣ ድራግ እዩ ዝጨኑ እቲ ገዛ። ግን ከፊቶምና ኣቲና። ወንጌል ሰቢኽናሎም። ኣዲኦም ጀሚሮም ክበኽዩ ጀሚሮም። ክበኽዩ ጀሚሮም። ንሕና ቤተ ክርስቲያን ዝዓበና ኢና። ኣቦና ኣቦ ሓጎታትና በቃ ናይ ቸርች ፒፕል እዮም። ግን እታ መገዲ ስሕት ኣቢልናስ ኣብዚኣ ተዓጺና። ዝፈልጠና ሰብ የለን፣ ደሃይና ዝገብር የለን። ሕጂ እታ ናይ ሰላም ቤት እንታይ ዝብል? ኣብኣ ወንጌል ምስ ሰበኽካ ኣብኣ ቸርች ግበራ ኢኻ። ነታ ናይ ሰላም ቤት እንታይ ግበራ ኢኻ? ቸርች ግበራ ኢኻ። ክብሪ ንጎይታ ይኹን። ይብዝሓልና ዶ ናይ ሰላም ቤት? ካልእ ኣብ ሆስፒታላት፣ ኣብ ዕዳጋታት ወንጌል ንሰብኽ ኢና። ኣነ ከዓ ሎም መዓልቲ ዝህበኩም ዘለኹ ስትራቴጂ ድማኒ፣ ብርክብ ዝግበር ወንጌል ምስባኽ። ሓውኻ፣ መሳርሕትኻ፣ ወዲ ቤት ትምህርትኻ፣ ጎረቤትካ፣ ዘመድካ ድዩ? I don't know። ግን ትፈልጦ፣ ምስኡ ሕብረት ጌርካ ወንጌል ትስበኽ። እዚኣ ሕጂ ስራሕ ተድልያ እያ እሞ ብዙሕ ሰብ ኣይገብራን እዩ። ግን፣ እስከ ኣሰስመንት ንውሰድ። ኣብ መገዲ ዘይትፈልጥዎ ሰብ መጺኡ ወንጌል ሰቢኹልኩም ዝደሓንኩም ሰባት ክንደይ ኣለኹም? ዘይትፈልጥዎ ሰብ። ወዲ ትምህርትኹም፣ ዘመድኩም፣ ዓርክኹም፣ መሳርሕትኹም ብሪሌሽንሽፕ መስኪሩልኩም ዝደሓንኩም ሰባት ክንደይ ኣለኹም? ካብ ወለዶ ናብ ወለዶ ዝተቐበልኩም ኸ ተወሊደሉ እየ ትብሉ ኸ ክንደይ ኣለኹም? ኦኬ፣ እግዚኣብሔር ይባርኩም። ሕጂ ማጆሪቲ ኣብዚ ቸርችና ዝደሓና ብምንታይ ኢና ማለት ኢና? ብሪሌሽንሽፕ ኢና። ሕጂ ልዕሌናስ ምስክር የለን ብሪሌሽንሽፕ ወንጌል ከም ዝሰርሕ ማለት እዩ። ሕጂ እዚ ዝበልኩኹም ካልእ መገድታት ቨሪ ኢምፖርታንት እዩ። ኣብ ደገ ኸድና ክንምስክር ኣለና፣ ኣብ ዕዳጋታት ክንምስክር ኣለና፣ ኣብ ሆስፒታላት ክንምስክር ኣለና፣ ኣብ ኣባይቲ ክንምስክር ኣለና። ግን እዛ ስትራቴጂ ከዓኒ ዝዘንጋዕናያ ትመስል። ነዚ ነዛ ስትራቴጂ እዚኣ ክንጥቀመላ ኢና። ንኣብነት ንበል ማለት እዩ፣ ኣብዛ ቤተ ክርስቲያንና 50 ኣባላት ኣለውና ንጡፋት። ክንደይ ኣለውና? 50 ኣባላት ኣለውና። እዚ ናይ 5 ዓመት መደብ ከነውፅእ ኢና። እዞም 50 ኣባላት ማለት እዮም ናይ 5 ዓመት በቃ ኢንቴንሽናል ማለት እዩ። ብስምዒት ዘይኮነ ማለት ብዘይገለ ኮፍ ኢልና በቃ ተፀዋዕነት ዘለዎ ተሓታትነት ዘለዎ ናይ 5 ዓመት ስትራቴጂ ክንገብር ኢና። እታ ስትራቴጂ ከዓ እንታይ እያ? ኣብ ዓመት ሓደ ሰብ፣ ኣብ ዓመት ሓደ ሰብ እስከ በሉ፣ ሓደ ሰብ እስከ በሉ። ኣይከኣልን። ሓደ ሰብ ካብ ጃንዋሪ ስጋብ ዲሰምበር ሲ ኣይከኣልን ትብሉ? ስራሕ የድልዮ እዩ፣ ጸሎት የድልዮ እዩ፣ ጾም የድልዮ እዩ፣ ገንዘብካ ኢንቨስት የድልዮ እዩ፣ ኣብ ገዛኻ ምምጻእ የድልዮ እዩ። ሲንግል ማም እንተኾይና ደቃ ምሓዝ የድልዮ እዩ። ግን ኢንቴንሽናሊ ኢና ክንሰርሕ። ምኽንያቱ ከምኡ ተደይ ኮይኑ ወንጌል ኣብ ኢድና ክሞተና እዩ። ሓደ ሰብ እስከ በሉ። ስለዚ ካብ ሎሚ ዓመት ክሳብ ንዓመታ እንድሕር ኢንቴንሽናሊ ሰሪሕና ሲ፣ ሓደ ሰብ ተምጺእና ሲ፣ ንዓመታ ክንደይ ክንከውን ኢና ማለት ኢና? ፕሊስ ንገሩን እስኪ። 100 ሰብ። ነቶም ዝመጹ ሰብ፣ ሕጂ ብዝተጸንዐ መገዲ ሓድሽ ሰብ ናብ ቤተ ክርስቲያን ተመጺኡ ሓሙሽተ ሰብ ናይ ምምጻእ ክሳይ ኣለዎ፣ ፖቴንሻል ኣለዎ ኣብ ዙርይኡ ዘለዉ። ምኽንያቱ ናይ ህይወቱ ለውጡ ንኸባቢኡ እንታይ ስለ ዝገብር፣ ስለ ዝጸሉ። ግን ምስ መጸ፣ ሲስተምና ንቐይር ዝበልኩ ዓንተ ወይ ነዚ እየ። ምስ መጸ መስካሪ ኢና ክንገብሮ። ንስኻ ድሒንካ ኣለኻ። እዛ ዝጠዓምካያ ንኻልኦት ሰባት ከተመሓላልፍ ከዕጥቐካ ኢና ኢና ንብሎ። ኣለኹም ዶ ምሳይ? ዘማራይ ክትከውን ኣይኮንናን ንብሎ። ሽማግለ ክትከውን ኣይኮንናን ንብሎ። ሰባኻይ ክንከውን ኣይኮንናን ንብሎ። እዛ ጥዒምካያ ዘለኻ ንኻልኦት ሰባት እንታይ ክትገብር? ከተጥዕም ምእንቲ ሲ ሓይሊ ስለ ዘድልየካ ብመንፈስ ቅዱስ ክትምላእ እንታይ ክገብረካ እየ? ክምህረካ እየ። እወ፣ ቃል ኣምላኽ ፍልጠት የድልየካ እዩ። ሓቲቶምኻ እንታይ ክትገብረሎም ስለ ዘለካ? ክትምልሰሎም ስለ ዘለካ። በይንኻ ኸዓ ስለ ዘይከኣል ሕብረት ስለ ዘድልየካ ብሕብረት ምዕያይ ድማ ክምህረካ ኢና። ኢንተንሽንና ኩሉ ሰብ ንምምጻእ እዩ። ኣሜን ዶኒ? ስለዚ እቶም 100 ድማ ኣብታ ካልኣይቲ ዓመት እንድሕር ሓደ ኣምጺኦም ኣብ ካልኣይ ዓመት ክንደይ ንኸውን ኣለና ማለት እዩ? 200 ንኸውን ኣለና ማለት እዩ። ኣብ ሳልሳይ ዓመት 400 ንኸውን። ኣብ ራብዓይ ዓመት 800 ንኸውን። ኣብ ሓምሻይ ዓመት 1600 ንኸውን። ብሲምፕል ማትስ ማለት እዩ። እዚኣ ቻለንጅ እዚኣ ክድርብየልኩም እየ ማለት እዩ። ንወዲ ማና ሰዲደሉ ኣለኹ እታ ፕላኒንግ። እንታይ ኢና ክንገብር ተኢልኩምኒ፣ ምናልባት ሕጂ ክትወስድዎ ትኽእሉ ኢኹም። ኮፍ ኢልኩም ከለኹም ስኒ ሰለስተ ሰባት እስኪ ጸሓፉ ኢኹም። ኣብ መቕረባኹም ዝኾኑ ሰባት ሰለስተ ሰባት ክትጽሕፉ ዶ ትኽእሉ ኢኹም? ሰለስተ ሰባት እስኪ ጸሓፉ። ዘመድ ክኸውን ይኽእል እዩ፣ መሳርሕትኹም ክኸውን ይኽእል እዩ፣ ዓርክኹም ክኸውን ይኽእል እዩ። እታ ካልኣይቲ ንገብራ፣ ነዚ ሰብ እዚ ምስ ጸሓፍና፣ ከመይ ኣለኹ ግዜ ወዲ ማና? ቀሪበ እየ። ደሓን ድየ ዘለኹ? እሺ፣ በቃ ቅልጥፍ ቅልጥፍ ክብል ዘን ብሩኻተይ። እታ ካልኣይቲ እንታይ ኢና ንገብር? ስሞም እናጸዋዕካ ብመሰረት ሮሜ 10 1ን 2ን ጸልየሎም ኢኻ። ስሞም እናጸዋዕካ። ንኣብነት ሕጂ ቀዳመይቲ ወርሒ ስሊኦም ንጾመሎም፣ ስሊኦም ንጽልየሎም ግዜ ትኾን። ሕጂ እንታይ ወርሒ ኣለና ሎሚ? ራብዓይ ወርሒ ኢና ዘለና ምሽ? ኣብዚኣ ወርሒ እዚኣ ጀሚርና ነዞም ሰለስተ ሰባት ብዙሕ ግዜ ብዛዕባና ጸሊና ኢና። ብዛዕባ ወረቐትና፣ ብዛዕባ ስራና፣ ብዛዕባ ገለ ጸሊና ኢና። ሕጂ ግና ኢንቴንሽናሊ ብዛዕባ መን ኢና ክንጸውም ማለት ኢና? ስሞም እንዳጠቐስና ነዞም ሓጺናዮም ዘለና ንዓታቶም ኢና ክንጽሊ። ስሊኣቶም ክንዋጋእ ኢና። ብመሰረት ካልኣይ ቆሮንጦስ 4:4 ኣብኦም ዘሎ ጸልማት፣ ኣብኦም ዘሎ ናይ ኣጋንንቲ ኣሰራርሓ እግዚኣብሄር ከፍርስ፣ ኣዒንቶም ክኸፍት፣ ሂንድረንስ ዝገብሮም መንፈስ ክውቃዕ። ሳልሳይ ርክብ ምግባር ምስኣታቶም። ኦረዲ ርክብ ጀሚርና እንድሕር ኮይንና ርክብ ክንገብር ኢና። ተድለየ ናብ ገዛና ክንዕድሞም ንኽእል ኢና። ሻሂ ከነስትዮም ንኽእል ኢና። ኣብ ገዝኦም ክንበጽሖም ንኽእል ኢና። ጽቡቕ ዝኾነ ርክብ ምፍጣር። ኣይንተሃወኽ ኢና። ሓደ ዓመት እዩ ስራሕ ዘለና። እዛ ፕሮጀክት ናይ ሓደ ዓመት እያ። ንሓደ ዓመት ግን በቃ ብዲስፕሊን፣ ብተወፋይነት፣ ብተኣማንነት ክንሰርሕ ኣለና። ኣለኹም ዶ ምሳይ? ኣለኹም ዶ ምሳይ ብሩኻን? ኦኬ። እቲ ዲቴይል ሓውና ክነግረና እዩ። ራብዓይ፣ ክንምስክረሎም ንጀምር። ሕጂ እዚኣ፣ ኣብዚኣ ኢና ንጋገ። ኣነ ከመይ ከም ዝደሓንኩ ክምስክረልኩም እየ። ዝደሓንኩላ ግዜ ስለ ዝፈልጣ። ወዲ 13 ዓመትን ፈረቓን ኣቢለ እየ ዝኸውን ነይረ። ብጣዕሚ ተባኣሳይ እየ ነይረ። ከምዞም ተባኢሶም ኣውዲቖም ዝምለሱ ገዝኦም ምሽ ኣለዉ። ሕጂ ከምኡ ዓይነት ሰብ እየ ነይረ። ጎረቤተይ ነይሩ፣ ኩሉ ግዜ የሕምቖ ነይረ። ምዕባዩ ሓዉ ስለ ዘለዎ ግን ይዘርየሉ ነይሩ። ንዓይ ከኣ ዝዘርየለይ ኣይነበረን። ሕጂ ሓደ መዓልቲ ኣብ ካሊፎርኒያ ኣሎ፣ ሕጂ እቲ ሓዊ፣ እንዳ ሚካኤል መዝሙር ኣሎ፣ ትኸዱ ዲኹም ኢልና ማለት እዩ። ብልበይ እንታይ ሓሲበ፣ ተኸይዳ ንሳ ክኸይድ እየ። ምኽንያቱ ካብ ገጀረት ናብ ጸጸራት እንድሕር ኬድና፣ ራስ ብራስ ኣብኡ እንታይ ክንገብር ኢና ማለት ኢና? ክንበኣስ ኢና። ኢንቴንሽን ናተይ በቃ ሽዓ መዓልቲ ጎይታ ክቕበል ኣይኮነትን። ግን እቲ መባእስተይ ናብኣ ስለ ዝኸደ ኣብኣ እንታይ ክገብር፣ በቃ ብዘይ ሓዊ ብኣ ክረኽቦ እሞ በቃ ብኣ ክንበኣስ እያ ነይራ። ኬድና፣ ክኸይድ እየ ምስ በለ ኣነ ኸዓ ክኸይድ እየ ኢለ ማለት እዩ። እንዳ ሚካኤል ኬድና፣ እንታይ ተሰቢኹ ኣይዝክሮን እየ። መዝሙር ግን ልበይ ተንኪፍዎ። ፍቕሪ ኣምላኽ ኣብ ልበይ ፈሲሱ። ካብታ ሽዓ መዓልቲ ምስ ኣዕሩኽቲ ምስ ኮና ተባኢስና ኣይንፈልጥን ኢና። ካብ ኣኒንዮ ኣብ ቤቱ ተሪፉ ማለት እዩ። እንታይ ማለት እየ ዝብለኩም? ምስክርነት ማለት ካብ ምንታይ ከም ዘውጻእካ እግዚኣብሔር፣ ጻድቕ ጻድቕ ኣይንጻወት ኢና፣ ኣይንስበኮም ኢና። ማለት ንሕና ብጸጋ ዝደሓንና ሰባት ኢና። እንታይ ኢና ንብሎም ዘለና? ኣነ ወልፊ ዝነበረኒ ከምዚ ዓይነት ሰብ እየ። ጎይታ ምስ ተቐበልኩ ካብዚ ከምዚ ወልፊ ኣውፂእኒ ክንብሎም ከለና ሲ፣ ዋ፣ ንዑ ተገይሩሉስ ንዓይ ከዓ ክገብረለይ እዩ። ከምዚ ዓይነት ሽግር ዝነበረኒ ሰብ እኳ እየ። እዝን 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 ጸልማት ነይርኒ። ሕጂ ምስክርነት ብኣያ ትጅምር ማለት እዩ። ካብ ምንታይ ጉድጓድ፣ ካብ ምንታይ ሽግር ከም ዘውፃና ንመስክረሎም። ሽዑኡ እዚ ንዓይ ዝገበረለይ እኮ ንዓኻ ክገብረልካ እውን ይኽእል እዩ። ብጸሎት እንታይ ክሕግዘካ? እንታይ ክጽልየልካ ትደልየኒ? ኢልና እተን 10 ጥቕስታት ኣለዋ፣ ዊትነሲንግ ፕላን ዝበሃላ ኣብአን ጌርናየን ኣለና። ካብቲ ሓጢኣተኛ ምዃኑ፣ ምድሓን ከመይ ይርከብ፣ ርግጽነት ምድሓን፣ ኣብ መወዳእታ ምስ ጎይታ ምምልላስ ዝብላ ጥቕስታት ከዓ ንዐን ሜሞራይዝ ጌርና ከዓ በቃ ኢንቴንሽናሊ ወንጌል ንሰብከሉ። ካብኡ ጀሚርና ድማ ካልቲቬት ንገብሮ። ምኽንያቱ ኣነ ተኸልኩ፣ ኣጵሎስ ድማ ኣስተየ፣ ኣምላኽ ከዓ እንታይ ገበረ? ኣብቆለ። ስለዚ ኣይንግደፎ ኢና። ንሓደ ዓመት ካልቲቬት ንግበሮ። ፍቕርናን ርክብናን ኣይነቋርጽ። ይኸልኣና ትብሉ መድሃኒ ኣለም? ይኸልኣና ጎይታ? ኣይከልኣናን እዩ። እሞ እዚኣ ክንገብራ ንኽእል ዲና? እዚኣ ክንገብራ ንኽእል ኢና። ግን በይንኻ ኣይትግበርን እያ። ፓርትነር እያ። ኣምላኽ ክልእኾም ከሎ በብኽልተ እዩ ልኢኽዎም። ጎይታ ክልእኾም ከሎ በምንታይ ልኢኽዎም? በብኽልተ እዩ። ሰብኣይን ሰበይትን እንተደይኮንኩም ጽቡቕ እመርጽ ኣነ። ኣብዚኣ ማለት እዩ። ንኣካውንታብሊቲ ክጥዕመና ምእንቲ። እስካ ክልተ ተተሓዛ፣ ክልቲአን ክከናትኾና ዶ? እሺ፣ ንዕነ በል ኣብዚኣ። እዚአን ክልተ፣ እዚአን ክመጻ እየን። እዚአን ክልቲአን፣ እዚአን ፓርትነርስ እየን። ሕጂ ሕዝያ እሞ ከምዚ ኢልኪ ጠምትያ ኢኺ። እንታይ ክትብልያ? ኣምላኽ በልያ። ንዓኺ መዓይቲ ክትኮንኒ ሂብኒ ኣሎ። ኣነ ድማ መዓይተይ ክትኮኒ እቕበለኪ ኣለኹ። ነቲ ባኺ ዘሎ ጽቡቕ ነገር ክጥቀመሉ፣ ንድኻምኪ ክድግፈኪ ቃል ይኣቱ ኣለኹ። ዋው፣ ኣቲኸያ ኢኺ። ካብዛ መዓልቲ ጀሚርና ነዛ ዝጀመርናያ ዕዮ ንዓኺ ኣካውንታብል እየ። ክትሓትኒ ኢኺ፣ ክትጽልይለይ ኢኺ፣ ከተማኽርኒ ኢኺ። እንተ ድለየ ኸዓ ብሓንሳብ ክንከይድ ኢና። ንስኺ ኸዓ ከምኡ ክትብልያ ኢኺ ማለት እዩ። ኦኬ፣ ግን ብምንታይ ንጀምር መሲልክን? ክልቴኽን ኳየር ኢኽን። ሕጂ ንስኺ ሽምኪ መን እዩ? ፌቨን ስኽኸኒ። ህዝባዊት ንፌቨንሲ ጎይታ ከመይ ገይራ ከም ዝተቐበለት ትፈልጥያ? ኣይገርም? ግን ኣይንፋለጥ። በዚ እዛ ሰሙን እዚኣ እየ ዝብል። ሻሂ ሰቲኽን ከመይ ጌርክን ጎይታ ከም ተቐበልክን ተመሳኽረ። ኣይወዳእኩን። ንዓታቶም እውን ይኽቦም። ካልእ ካብ ቸርች ተተሪፋ ቀልጢፍኪ ትሓትያ ንስኺ ኢኺ። ደሃያ ትገብሪ። ምብጻሕ ተልዮ ምሳኣ ኢኺ ትኸዲ። ዝጽለየልኪ ጸሎት ተልዩ ጸልይለይ ትብልያ ኢኺ። እዛ ዕዮ እዚኣ ካብ ሓንሳብ ኮንክን እንታይ ክትገብራ ኢኽን ማለት እዩ? The same ከኣ ንስኺ። ነዚ ካልኣይኩም ክትሕዙ ትኽእሉ ዲኹም? መን ኣሎ ካልኣይ ዝሕዝ? ኮፍ በላ ዘን ደቀይ ብሩኻት። ከካልኣይኩም ሰብ ሕዙ። ረኺብኩም ኣይረኸብኩም? ኦኬ። ክልቴኽን ትኾና ኢኽን? ምስ መን ክከውን ኢኻ ብራዘር? ኣነ እንታይ መሲለኩም? ሓሙሽተ ሰባት ኣብዚኣ ከምኣ እንድሕር ኣተሓሒዘ ተዓዊተ ኣለኹ ማለት። ማለት ሲ ክራውድድ ንምሕጓስ ኣይኮነን፣ ግን ሚሽን ዘለዎም ኢንተንሽናል ክሰርሑ ዝደልዩ ሰባት ኢና ከተሓሕዝ ዝደሊ ሎም መዓልቲ ማለት። ግን ክሳብ ክንደይ ሚሽን ማይንድ ኮይንና ኣካውንተብል ኮይንና ክንሰርሕ እንድሕር ተበጊስና ክንሰርሕ ከም ንኽእል ርኢኹም ኣለኹም ማለት እዩ። ሕጂ the whole church ከምኡ ተተታሒዝና ኸ? ስለዚ ኩሉ ግዜ ብሰሙን ክጠያየቓ እየን እዘን ኣሓት እዚኣተን። ክደዋወላ እየን ማለት እዩ። እንተ ኣድለየ ናብቲ ሰብ ክባጽሓ፣ እንታይ ትገብሪ ኣለኺ ክትብላ እያ ማለት እዩ። እነን በቃ እቲ ዕዮ እንዳተዓየ ይኸይድ። ሕጂ ረኣዩ፣ ሎሚ እንታይ ኢና ዘለና? ኣብ ኣፕሪል ዲና ዘለና? ኣፕሪል ክንደይ ኣለና? ማርች ኢና ዘለና ምሽ? ማርች ጀሚርና እዛ ስራሕ እዚኣ ሲ ስጋብ ንዓመታ ማርች ተተዓዊትና ኣላ። ኣብዚኣ ዘለና ከማንሲ ሓደ ነፍሳት ሒዝና ተመጺናስ ተዓዊትና ዶ ኣይተዓወትናን? ኦኬ፣ ፍርቅና ተተዓዊትና፣ ተዓዊትና ዶ ኣይተዓወትናን? ሓደ ነፍሲ ዋላ ተምጻና ተዓዊትና ዶ ኣይተዓወትናን? ዋላ ተዘየምጻና ኸ እቲ ተመክሮ ኣበይ ይርከብ ድዩ? ኣበይ ይርከብ ድዩ? ዲስፕሊን ኮንካ ምዕያይ፣ the same routine ከምኡ እንድሕር ደጋጊምናዮ፣ ኣምላኽ ከኣ ሪኡ ጸዓትና ኣይህበና። ስለዚ ኢንቴንሽናሊ ክንሰርሕ ተተበጊስና ከነስልጥ ኢና። ኣምላኽ ዝተመስገነ ይኹን። ጎይታ ባርኽኩም። ኣምላኽ ሰማይ ከቕንዓልና እዩ። እግዚኣብሔር ከኣ ከመይ ዝኣመሰለ ቦታ ሂብኩም ኣሎ። ኣብ ከመይ ዝኣመሰለ ቦታ ኣቐሚጡኩም ኣሎ። ኣነ ክንጅምር ከለና እዞም ዓመት እዚ ኣብ ቤተ ክርስቲያንና ሓሙሽተ ሓደ ኢለዮም። ኣብ ልበይ ዝመጻ ነቶም ሽማግለታት ምስ ነገርክዎም ሓሙሽተ ሓደ ተሰማሚዕና ኣለና። እተን ሓሙሽተ ሓደ ከብለኩም ዶ ዋላ? ሓንቲ ነፍሲ ኣብ ሓንቲ ዓመት። እስኪ ሓንቲ ነፍሲ ኣብ ሓንቲ ዓመት በሉ። ሓደ ግዜ ንመጽሓፍ ቅዱሰይ ወዲኤ ከንብባ፣ 1 ሰዓት ንመዓልቲ ምስ ጎይታይ ክነቅሕ፣ ሓደ እሙን መጻልይቲ ክገብር፣ ሓንቲ መጽሓፍ ቅዱሰይ ናብ ቤተ ክርስቲያን ሒዘ ክመጽእ። ሕጂ ክንደይ ኣለኹም ደቅኹም ብኤሌክትሮኒክ ዲስትራክት ከይኮኑ ትፈርሁ? ኣብነት ኩንዎም፣ መጽሓፍ ቅዱስኩም ሒዙም ምጹ ናብ ቸርች። ኣለኹም ዶ ምሳይ? ካልቸር ቢልድ ንግበር። ጠፊኡ እንድዩ መጽሓፍ ቅዱስካ ሒዝካ ምምጻእ ቤተ ኣምላኽ፣ let's bring it back ማለት እዩ። መጽሓፍ ቅዱስና ሒዝና ናብ ቸርች ንምጻእ። ኣሜን ዶኒ? I hope ገለ ነገር ጠቒሙኩም ክኸውን ተስፋ ይገብር። ቻለንጅድ ኮንኩም ክኮን ተስፋ ገብር። ግን ኣይ ኣፕላይ ግበርዎም። ኣነ እንታይ ምበልኩ ቅድሚ ምጽላይና ፓርትነር ሒዝኩም ድሕር ኮንኩም ክጽልየልኩም። ተሲእና ምስ ካልኣይ ክጽልየ ትብሉ ተኾንኩም ብኣ ክውድኣልኩም። እስኪ ተስኡ። እስኽን ክልቲኽን ኣለኽን ምሽ ዶኒ? ተታሒዝክን ኢኽን ንስኻትክን። ኣምሒለክን እንድየ ቅድሚ ሰብ። ንተስእ በሉ፣ እግዚኣብሔር ባርኩም። ጽቡቕ ኢና ወዲእና እባ። ኣና ኸኣ ምሳኺ ምሽ? በቃ ርኢኻ። እሞ ንስኻ ምሳኣ ዲኻ ብሩኽ ሓወይ? ተተሓሓዙ እምበኣረይ። ክልቴኽን ኢኽን? ረኺብካ ይረኸብካን ኣለኻ። ንስኺ ብርኽቲ ምስ መን ክትኮኒ ትደሊ? ሰብ የለን ኣብዚ ፓርትነር ዝኸውን? ኦኬ፣ ኪድ ተተሓዝ ምሳ። ምስ መን ትኾን እዛ ብርኽተይ? ብድሕሪት ዘለኽን ተተሓሓዛ ክልቲኽን። ረኣይዎ ኢኹም። ረኣይዎ ኢኹም። ዋላ ክልቲኹም ሰብኣይን ሰበይትን ክኾን ትኽእሉ ኢኹም። የስ። ኣነ እኮ ተትህሉ ክንደይ ደስ ምበለኒ ነይሩ። እምበኣር ክንብል ኢና ምሳይ፣ ከምኡ በልዎ ኢኹም። ረኣይዎ ዓይኑ፣ ረኣይዎ ኢኹም። ኣብዛ ዓመት እዚ በልዎ፣ ናይ ወንጌል ዕዮ ክንዓዪ ኣምላኽ ንዓኻ መትዓይቲ ገይሩ ስለ ዝሃበኒ እቕበለካ ኣለኹ። ነቲ ኣባኻ ዘሎ ጽቡቕ ነገር ክጥቀመሉ እየ፣ ንድኻምካ ድማ ክድግፈካ እየ። ነቲ ንዓዮ ዕዮ ንዓኻ ኣካውንተብል ክኸውን እየ። ክትጽልየለይ፣ ከተማኽረኒ፣ እንተ ኣድለየ ምሳይ ክትከይድ ክሓተካ እየ። ኣምላኽ ሰማይ ከቕንዓልና እዩ። ክልቴና ተንሲእና ክንዓዪ ኢና። ቅድሚ ኩሉ ግን ክፈልጠካ ደልየ ኣለኹ። ዋላ ኣነ ሻሂ ከስትየካ እየ በልዎ። እግዚኣብሔር ይባርኽኩምን ይሓለኹምን። እግዚኣብሔር ይባርኽኩም። I love you guys። ተባረኹ፣ ብሩኻት ኢኹም። ጎይታ ይባረኽ። ወዲእና ኢና። እዛ ሕጂ ዝገበርናያ ግን ኣብ ናይ ጽባሕ ፕሮግራም እውን ትንክፍ ተተብለልና፣ ምስ ብዙሕ ሰብ ከሎ እቲ ኩሉ ሕብረት ምእንቲ ክሳኸም ክገብር ብጣዕሚ ሰናይ። ጎይታ ይባረኽ። ፕሮግራምና ወዲእና።